ኦኬ፣ ኦኬ። ስማዕ ዶ እስከ ሓደ ሓደ። የቐንየልና ኣድነት። ስማዕ ኣሎ? ሓደ ሓደ እስከ ክቡራት ኣሕዋት። ኦኬ፣ ቤላ፣ ቤላ። ኢድካ ሓፍ ኣብል፣ ኔቨር ጊቭ። እቶም ስኻ ዘለዉ ጋሽ ኩላትኩም ናይ ደንቨር ኣዳለውቲ እንድሕር ተሃሊኹም፣ ኢድኩም ሓፍ ኣብልዎም ኩላትኩም። ዳሕራይ ኣብቲ መደብና ንኣቱ ማለት እዩ። ኦኬ። ኦኬ። ኦኬ፣ መን ክጅምር? ማይክ ንዓኹም ኣልግስናልኩም ኣለና። ሬድ ማይክ ሓዝዋኹም። ሰላም ኩልኹም። ተወልደ ወይ ወዲ ኸሊፋ ናባኹም እያ ማይክ። ናባኹም እያ ማይክ። ኦኬ፣ ኔቨር ጊቭ ኣለኻ ዶ? ኣጋይሽ ከም መን መን ንገረና እሞ ምእንቲ ኢድ ሓፍ ምስ ኣበሉ ክንፈልጦም። ዳሕራይ ኢና ነቶም ተሳተፍቲ ኢዶም ነልግሰሎም ካብ ሬድ ማለት እዩ ንክዛረቡ። ሓብረና እሞ እቶም ኣጋይሽ። ፈንቅልን ወዲ ኸሊፋን ቪቫ ዘሎ። ኦኬ፣ ቪቫ ፎርቶ። እወ። ኦኬ፣ ታንክ ዩ። ሓዝ። ኦኬ፣ ቪቫ ፎርቶ ሓምሰሉ ማኒ። ኦኬ፣ ማኒ ጀምሩ እሞ መን ክጅምር መደብ? ቪቫ ፎርቶ ቀጽል እባ ጀምር። ፈንቅል ወይ ቪቫ ፎርቶ። ጽበኹም እኮ እዮም ዘለዉ። ሓዛ፣ ሓዛ ማይክ ካብ ክልቴኹም ሓደ። ሪሕኩማ ዲኹም እዛ ማይክ ደቂ ዓበይቲ? ኣጆኹም፣ ኣጆኹም ግበሩ። ኣምላኽ ከኣ ኣሳልጦን ዓወትን ይሃብኩም። ናይ ሎሚ ጋይሽና ጠብዓን ከምዚ ትሪኦም ዘለኹም ናይ ደንበር ፌር ጌርና ስለ ዘይተቐበልናዮም ከይኮኑ ምናልባት ኮርዮም፣ ናይ ደንበር ኣጋይሽ እዮም። ትርእዮም ዘለኹም ሓያላት እዮም። እወ፣ ከምቲ ልሙድ እስከ ፌር ሂብኩም ሃቡ፣ እስከ ተቐበሎም እዞም ሓርበኛታት መፂኦም ዘሎ። ሬድ ኦፍ ጌርካሎም ዲኻ? ያ፣ ካብኣ ኮሪኹም ከይትኾኑ ነው ምናልባት። ሬድ ኦፍ ኣለዎም ዲ ክልቲኦም? ኦኬ፣ ፈንቅል ማይክ ናባኻ። እቶም ኣጋይሽ ኩልኹም ኢድኩም ሓፍ ኣብሉ እሞ ጎብለል ሓወይ ሬድ ኦፍ ግበረሎም ነቶም ኣጋይሽ ከከም ድለም ደይቦም። እቲ ኣብዚ ተሳተፊ ዘለኹም ከኣኒ ምስኣቶም ከኣኒ ሂን ሚሂን ክትብሉ ክትሓቱን ከተብሉ ክትተሓባበሮም ኣብቲ ጉዳይ ናቶም ናይ በይኖም ጥራይ ኣይኮነን፣ ናይ ኩልና ናይ ሓባር እንድዩ። ኩልኹም ኢድኩም ሓፍ ኣቢልኩም ንስኻትኩም እውን ኣብዚ ዘለኹም ኣብዚ ሩም እዚ 80 ገለ ንርኢ ኣለኹም። ከምኡ ደኣ እምበር ኣይንነጥፍን ኢና መብዛሕትና ዘለና እሞ ማይክ ፍሪ ናባኻ ፈንቅል ክቡር ሓው እንድሕር ኣለኻ ፈንቅል። ፈንቅል። እስማዕ ዶ ኣለኹ? እስማዕ ኣለኹ ዶ? ሓደ ሓደ እስኪ ግበረለይ እንደገና ዮሴፍ። እስማዕ ዘለኹ። ኦኬ፣ ሕራይ። ሕራይ እሞ ኩልኹም ሰላማት። ከመይ ውዒልኩም፣ ከመይ ሓዲርኩም ንገሌኹም ማለት እዩ። ኤኒወይ፣ ንሕና ኮሚቴ ናይ ደንቨር ምድላዋት ኢና፣ ናይ ዝመጽእ ዘሎ ጁላይ 4 ፌስቲቫል ኣብ ደንቨር ማለት እዩ። እዚ ፌስቲቫል እዚ ሓደ ስራሕ ከሰላስል ከም ዘለዎ ንዑ ኣሚትና ኢና ንብገስ ዘለና። ስለዚ እዚ ስራሕ እዚ ከኣኒ ኣብዚ ጉዕዞ እዚ ክንዐውቶ ዘለና ነገር ስለ ዘሎ፣ ነዚ ክንዐውቶ እንድሕር ኮይና ከኣኒ ናይ ኩላህና ምትሕብባርን ምትሕግጋዝን ዘድልዮ ጉዳይ እዩ። ስለዚ እቲ ናይ ደንበር ዕላማ ምስዚ ሕጂ እውን ዝኸይድ ዘሎ ኩነታት ኣገማጊምና፣ ቅድሚኡ ዝተሓስበ እውን ኮይኑስ፣ ነዚ ሕጂ ንኸዶ ዘለና ኣካይዳ ኣብ ገምጋም የእቲና፣ ሓደ ናይ ሓባር ስራሕ ንሰርሓሉ፣ ብሕጊ ንቕየደሉ፣ ብሕጊ ተቐይድና ከዓ ኩላና ኤርትራውያን ናብ ሓድነት መፂና ናይ ሓባር ቃልሲ ነካይደሉ ሓደ ናብ ሓደ ሩባ ዘውርደና ጉዕዞ ንምምስራት እዩ። እዚ ምምስራት እዚ ከዓኒ ኩሉ ተዳልዩሉ ኣሎ ማለት እዩ። ሕጂ እቶም ምሁራት፣ ናይ ሕጊ ክኢላታት፣ ምኩራት ናይ ቃልሲ፣ ደቂ ኣንስትዮ፣ መንእሰያት፣ ንኩሉ ኣማእኪሉ ዘሳትፍ ዘሎ ስለ ዝኾነ፣ እሞ ንፈለማይ ግዜ እዩ። ንፈለማይ ግዜ እዩ እዚ ፌስቲቫል እዚ። ህዝብን ምንቅስቃሳትን ውድባትን ሲቪክ ሶሳይቲን ዝኾነ ንኣሽቱ ማሕበራትን ተራኺቦም ኣብ ጉዳይ ዓዶም ዝዛረብሉ ዘለዉ ፌስቲቫል እዩ። ካይንድ ኦፍ ባይቶ ዓይነት ማለት እዩ። ባይቶ እንተዘይበልና ፌስቲቫል እንድዩ፣ ግን ኣብ ከምኡ ዝኣመተ ጉዕዞ እዩ። ንፈለማይ ግዜ ከዓ ናይ ደንበ ፍትሒ እቲ ብህግደፍ ተወሪሱ ዝፀንሐ ኩዕሶ እግሪ ናይ ኤርትራውያን እውን ናብ ንቡር ክምለስ፣ ናብቲ ደላይ ፍትሒ ክምለስ ናይ ህዝቢ ምዃኑ፣ እቲ ንሱ ዝሽቅጠሉ ዘሎ ኣብ ኤርትራ ናይ ኩዕሶ እግሪ መዋጮ ገለገለን እንዳበለን ኣብ ኒውስን ገለን ዝገብረሉ ጎስጓስ ዝገብረሉ ኤምባሲ ናይ ህግደፍ፣ ነዚ እውን ንኩሉ ምስኡ ኣሕቢርካ ንዕኡ ሴርካ እቲ ኩዕሶ እግሪ ዓመታዊ ዝካየድ ኣብ ደለይቲ ፍትሒ ናይ ህዝቢ ጌርካ ንቕድሚት ንኸደሉ ጉዕዞ ተባሂሉ ምስቲ ጁላይ 4 ነካይዶ ዘለና ማለት እዩ። እቲ ብቐንዱ ዕላማና ግን ግድን ምስቲ ህግደፍ ዲቤት ወይ ኮምፒቲሽን ክንኣቱ ኢልና ስለ ዘይኮና፣ ብቐንዱ እውን እቲ ኩዕሶ መሰረታዊ ናይ ኤርትራውያን ኣለኹ ዶ? ስማዕ ዶ ኣለኹ? ሓደ ሓደ ጸሓፉለይ እሞ። ኦኬ፣ እቲ ብቐንዱ እቲ መሰረታዊ ዝኾነ ክንሃርሞ ዘለና ኣብ ጉዳይ ሃገርና እዩ። ኣብዚ ዝኸይድ ዘሎ ጉዳይ ሃገርና እዩ። ሕጂ ነቲ ዝነበረ ቃልሲ ኣነኣኢስና ኣይኮናን ክንከይድ ማለት እዩ፣ ወይ ሓደ ሓድሽ ነገር ክንፈጥር ኢልና ኣይኮናን ንብገስ ዘለና፣ ወይ ነትን ካልኦት ዝተበገሳ ማሕበራት ተመሳሳሊ ምዝናህና ዝኸይድ ከምዚ ናይ በዓል GI፣ ህዝባዊ ማዕበል፣ ገለመለ ነዚታት ክንተናኽፍ ወይ ሓድሽ ነገር ንኽንምስርት ኣይኮናን። እንታይ ደኣ ነዚ ኩሉ ብሓደ ኣምጺና ኩልኻ ናይ ሓባር ሓደ ፕላትፎርም ውፂኻ ናይ ሓባር ቃልሲ ተካይደሉ ስጋብቲ ዝለዓለ ክንከይድ ኩላህና እንድሕር ኣጽዲቕናዮ ስጋብቲ ዝለዓለ ንኽንከይድ። ሕጂ ህዝቢ ይራኸብ ኣሎ፣ ውድባት ይራኸብ ኣሎ፣ ማሕበራት፣ ሲቪክ ሶሳይቲ ኩላተን ኣብ ሓደ መኣዲ ንራኸብ ኣለና። ሕጂ ነዚ ክነዐውቶ ኣለና። ምስዚ ሕጂ ከዓ ዝኸይድ ዘሎ ኩነታትና ናበይ ኣንፈትና ኣብ ዘይፍለጠሉ መንገዲ ሓደ ውፅኢታዊ ዝኾነ ስራሕ ክስራሕ ስለ ዘለዎ፣ እዚ ውፅኢታዊ ስራሕ ክስራሕ ተኮይኑ ከዓኒ፣ ወል ንሕና እቲ ቀደም ባይቶ ኣይሰርሐን፣ ጽላል ኣይሰርሐን፣ ኪዳን ኣይሰርሐን እንዳበልና ቀትርን ለይትን ንዛረበሉ ዝነበርና፣ ንዓኣቶም ከየነኣኣስካ ማለት ባዕላቶም እውን ገሊጾምልና እንድዮም መጺኦም። ኣቦ ወንበር ናይ ፈጻሚት መጺና፣ ወንበር ናይ ባይቶ መጺና፣ ኩሉ ግዜ ንሪኦ እንታይ ኢና ንሰምዕ ነርና? ኣይሰራሕናን ዝብል ቋንቋ እዩ ዝመጸና ነይሩ ካብኣቶም፣ በቲ ናቶም ኣፎም ክንከይድ። ነቲ ዘይሰርሕዎ ነገር ኣመላሊእና ንኽንከይድ። ሕጂ ነትን ነትን ክሳይ ጎኒኻ ወይ ኣቢልካ ዘይኮነ፣ ናይ ሓባር ስራሕ፣ ነቲ ጎዲሉ ዘሎ ዘይተዓመመ ስራሕ ንዕኡ ክንዓሞ። ደሓር ከዓኒ ህዝቢ ዘማእኸሎ፣ ህዝቢ ተሳታፍነት ዘይብሉ ቃልሲ ክስጉም ስለ ዘይክእል፣ ናይ ህዝቢ ድሌት ኣብ ግምት እቲኻ ህዝቢ ዝሳተፎ ዘሎ ፌስቲቫል እዩ እዚ ፌስቲቫል እዚ። ሕጂ ኣብዚ ሓደ ነገር ክነዐውት ኣለና ኣሕዋት። የዐዊትና ሓደ ክልተ ሰለስተ እንዳበልና ዋላ እንድሕር ነቲ ሓሳባት ተሰማሚዕናሉ ወፂ፣ ዋላ ስጋብቲ ዝደለየ፣ ስጋብቲ ክብፃሕ ዝኽእል ነገራት ክንበፅሖ ንኽእል ኢና ማለት እዩ። ኣነ እኳ እዝን እዝን ተበልኩ፣ ብጠቕላላ እቶም ምሁራት ዋላ እቶም ናይ ክኢላታት ተመክሮ ዘለዎም ናይ ፖለቲካታት እዚኣቶም ኩላቶም ሓቢሮም ሓደ ነገር ከውፅኡልና ትፅቢት ኣለኒ ማለት እዩ። ከም ሰበይ፣ ከማኻትኩም ከም ሰበይ ከዓ ከድምፅ እየ ማለት እዩ። ግን ወሳኒ እዩ ከዓ፣ ብጣዕሚ ወሳኒ እዩ። ምስዚ ንኸዶ ዘለና ኣብዚ ሰዓት እዚ እንታይ ክንገብር ግባኣና ነይሩ? ስጋብ ናይ ደገ መንግስቲ እውን ኣዳሊና ክንፀንሕ ግባኣና ነይሩ። ነዚ ከዓ ምፅእ ኢልካ ከም ፈንጂ ክትትኩሶ ኣይትኽእልን ኢኻ። ሕጂ ኣትሊስት ዋን ቱ ትሪ ዝብል ቅድሚኡ ዘሎ ነገራት ዋላ እንድሕር ወዲእና ቀልጢፍና እቲ ጉዕዞና ተመላላኣይ ጌርና ኣብ ዝሓፀረ ግዜ እውን ስጋኡ ክንበፅሕ ንኽእል ኢና ኣብ ዝሓፀረ ግዜ። ነዚ ንክንበፅሖ ግን ናይ ኩላህና ድሌትን ምስምማዕን መጀመርታ ክረአን ክርከብን ክኽእል ኣለዎ። ነዚ ክንገብር ከዓ ኩላህና ኣብኡ ክንርከብ ኣለና፣ ክነድምፅ ኣለና ማለት እዩ። ምስዚ ሕጂ ዝኸዶ ዘሎ እዚ ስርዓት፣ ብፍላይ እዚ ሕጂ ዝገብሮ ዘሎ፣ ኣነ እኳ ምናልባት ከምዚ ከማይ ኣተሓሳስባ ዘለኩም ሰባት እንድሕር ኣሊኹም፣ ኣነ ኣይደናገርን እየ ካብ እዚ ስርዓት እዚ። ፈታዊ ኢሳያስ ጽቡቕ ነይፍደ ኢለ ቀደም እየ ዛዚመዮ። ፈታዊ ኢሳያስ ጽቡቕ ነይፍደ ኢለ ቀደም ዛዚመዮ። ሕጂ ነዛ ሕጂ ዝገብራ ዘሎ ምስ ኢልኩም ን93 ዝተዛረባ ዘረባን እንድሕር ሰሚዕኩማ፣ ኣይክትጋገዩን ኢኹም። ናበይ ይኸይድ ኣሎ ኢሳያስ ኣይክስሕትዎን ኢኹም። ምልስ ኢልኩም ነታ ናይ 93 ስጋብ ኮንፌደሬሽን ዋይ ናት ገለ እንዳበለ ዝዛረባ ናብኣ ምልስ ኢልኩም እንድሕር ርኢኹማ፣ እዛ ሕጂ ንሪኣ ዘለና ኤርትራ ዳርጋ ናበይ ክትከይድ ከም ትኽእል ኣነ ኣይስሕታን እየ። ከመይ ጌርካ ንህዝቢ ኤርትራ ኣድኪምካ፣ ብሕልንኡ ተጻዊትካ፣ ዲሞራላይዝ ጌርካ፣ ኣይ እኽሊ ዝኽሪ ምስ ገበርካዮ፣ እንታይ ታርጌት ክትሃርም ንዝብል ኩነታት ዝተሰናደን ዝተወሃሃደን ኮይኑ ይስምዐኒ። ምስቲ ንድሕሪት ምልስ ኢልና ናይ 93 ዘረባ ናይ ኢሳያስ እንድሕር ተመሊስና ርኢናዮ ማለት እዩ። ስለዚ ንሕና ሕጂ እንታይ ኢና ክንገብር ዘለና ኣሕዋት? ነዚ ኩሉ ነገራት እንዳጽፈፍናዮ መጺና ኢና። ቀሊል ገንዘብ ከ ኣይኮነን መጺኡ፣ ቀሊል ባጀት እውን ኣይኮነን ዝሓተና ዘሎ። ኣይ ሆፕ፣ ትማሊ እውን ዛረብ ነይረ። እቲ ዝገርመኩም ሲ ጸዓዱ ዝሓገዙና ይበዝሑ ኢለኩም። ኣሜሪካውያን ብዙሓት ዝሓገዙና በዝሑ፣ ንዛረቦም ንዖም ከይተረፈ ሓቲትናዮም ብዙሓት ሓጊዞምና ከም ታሪኽ። ኣስማቶም እውን ኣሎ፣ ተመዝጊቡ ኣሎ፣ ጽባሕ ክንገልጾ ኢና ማለት እዩ። እዚ ጸገም ኣለና፣ ከም ተሓጋገዙና ንብሎም ይሕግዙና። ነዚ ንክንገብራ እዚ ኩሉ ባጀት ካብ ጁባና እዩ ወፂኡ ዘሎ። ካብ ጁባና፣ ካብዞም ጁባ ናይዞም ኣባላት ገለ ገለ ከዓ ተንኪው ክንብሎም ንፈቱ ዝሓገዙና ከዓ ኣለዉ ማለት እዩ። ግን ክንመላላእ ስለ ዘለና ስቲል ሕጂ እውን ሓገዝ ከድሊ እዩ። ብጣዕሚ ከድሊ እዩ ሓገዝ። ሓገዝ ከድልየና እዩ። ግን እቲ ሒዝናዮ ዘለና ኣጀንዳ ከዓኒ ኣብ ዕላምኡ ክሃርም ከም ዝኽእል ክንገብር ክንጽዕር ስለ ዘለና። ሎሚ እንድሕር ተዘይተሳኒና፣ ሎሚ እንተዘይተፋቒርና፣ ሎሚ ናይ ሓባር ቃልሲ እንተዘይኣካይድና፣ ጽባሕ ንግሆ እዛ ንሪኣ ዘለና ኤርትራ ኣይክንሪኣን ኢና። ኣይክትረኣይን እያ። ስለዚ እቲ ዝጸንሐ ምፍልላያትናን እቲ ዝጸንሐ ጉጉይ ቃልስና ኣሪምና ንቕድሚት ንኸደሉ፣ ብሕጊ ንጥርነፈሉ፣ በገባብ ንጥርነፈሉ መንገዲ እሞ ንህዝቢ ተሳታፍነት ናይ ህዝቢ ኣረጋጊጽካ፣ ህዝቢ ከዓኒ ክውንኖ፣ ህዝቢ ክዝውሮ ዝኽእል ቃልሲ እንድሕር ፈጢርና፣ ቃልስና ጠጠው ኣይብልን እዩ። ሓፋሽ ዝተበገሶ ቃልሲ ጠጠው ኢሉ ኣይፈልጥን እዩ። ጠጠው ዘበሎ እዚ ቃልስና ሓፋሽ ኣይሰዓቦን። ስለዚ ኣብ ሓፋሽ ክነውርዶ፣ ሓፋሽ ባዕሉ ክዝውሮ ነቲ ቃልሲ፣ ናይ ሓባር ቃልሲ ክነካይድ። ተፈላሊኻ ዝበሃል ቃልሲ የለን። ንሱ እዩ እቲ ቃልሲ ናይ ኤርትራውያን። ተፈላሊና ተዓዊትና ኣይንፈልጥን፣ ብታሪኽ ተዓዊትና ኣይንፈልጥን። እታ ሓንቲ ክትዕውተና ዝኸኣለት ኤርትራውያን ብሓድነት ጥራሕ፣ ሓድነት እያ ስዒራቶም። ሓድነት ስለ ዝገበርና ጥራሕ ኢና ንጸላኢና ስዒርና ቅድሚ ሕጂ። ተፈላሊና ብገለዶ ብገለዶ ብእንዳመንሽሙ ዶ ገለ ተባሂልካ ተቓሊስካ ኣብ ኤርትራ ክትዕወት ብዙሕ ዝከኣል ኮይኑ ይስምዐኒ ንዓይ። እዚ ቃልሲ እዚ ከዓኒ ክንዕውቶ እንድሕር ኮይና ህዝቢ እንድሕር ህዝቢ ሒዝና ጥራሕ ኢና ክንዕወት ንኽእል። ህዝቢ እንድሕር ሒዝና ከዓኒ እቲ ቃልሲ ጠጠው ኣይብልን እዩ። ክስጉም ጥራሕ እዩ። ካብ ለይቲ ናብ ለይቲ እንዳወለደ ክሓድር እዩ። ስለዚ እዚ ናይ ደንቨር ታርጌቱ ነዚ እዩ። ከምቲ ዝበልኩኹም እዩ። ምናልባት ምጽእ ኢልና ሓደ ነገር ክንትኩስ ኣይንኽእልን። ናብ ገለ ከብጽሐና ክእል እዩ፣ ጉጉይ መስመር ክሕዝ እዩ። መስመርና ኣትሒዝና ፕላን 1፣ ፕላን A፣ ፕላን B እንድሕር ኢልና፣ ፕላን C እንድሕር ኣቢልናዮም ግን ስጋብቲ ዝደለናዮ ክንሃርሞ ንኽእል ኢና ታርጌት። ድሕር ኩላህና ተራኺብና ማለት ኩላህና ኢና ኸ ንኹሉ ኢና ዓዲምና ዘለና። ኣብዚ ዘይመጸ ንሕና ኣይንሕመየሉን ኢና። ንብሙሉእ ህዝቢ ኤርትራ ኢና ዓዲምናዮ። ንውድባት ንኹለን ዓዲምና ኢና። ነዚ ምንቅስቃስ ንኹሉ ዓዲምና ኢና። ንሲቪክ ሶሳይቲ ንኹሉ ዓዲምና ኢና። ኣብዚ ዘይርከብ እንድሕር ኮይኑ፣ ወል፣ ናቱ ምኽንያትን ናቱ ኬዝን ጥራሕ ከቕርበልና እምበር ንሕና ንሕመዮ ነገር የብልናን። ንምንታይ? ንሓደ ፈሊኻ ንሓደ ምትራፍ ዘይኮነ ናይ ኩላትካ ሓሳብ ኣብኡ በሲሉ ክወፅእ ስለ ዘለዎ። ስለዚ እዚ ሒዝናዮ ዘለና ሕጂ ከዓ ስሙዝ ዝኸይድ ኣሎ። ስሙዝ እዩ ዝኸይድ ዘሎ። ኣብቲ ወርክሻፕ ብጣዕሚ ናይ ምርድዳእ መንፈስን ናይ ምትሕል መንፈስን ይኸይድ ኣሎ። ኩላቶም ኣብ ጽቡቕ ደረጃ ከዱ ኣለዉ ነቲ ጉዳይ ክሳይ ዝገብርዎ ዘሎ ማለት እዩ። ስለዚ እዚ ስለ ዝኾነ እቲ ዕላማታትና ንሕና ሓገዝ ከድልየና እዩ ኣሕዋት። ናቱ ውፅኢታዊ ሚዛን ኣብ ግምት እቲኹም ከዓ ንስኻትኩም ክትገብርዎ ዘለኩም ክትገብሩ ኣለኩም። ንሕና እንድሕር 1,000 ቅርሺ ዶላር ንኸፍል ኣለና ኮይና ሲ 10 ቅርሺ 20 ቅርሺ ንምኽፋል ኣይክትከብደኩም እያ። ንዓና ግን ዓይቢ ሓገዝ እዩ፣ ዓይቢ ሓገዝ እዩ። ከም ትዳኸሙ ፈልጤ፣ ተዳኺምና ኢና። ቅድሚ ሕጂ እውን ኣፀቢቐ ዝፈልጦ እየ። ብሓገዝ ተረባሪብና ስለ ዝኾንና ኢና። ግን ክንበፅሖ ስለ ዘለና ከዓኒ ምስ ኩሉ ክሳራታትና ክንደፍኦ ጥራሕ እዩ ዘለና ኣስናንና ነኺስና። ስለዚ እዚ ናይ ደንቨር ዓብዪ ታርጌት ዘለዎ እዩ። እንድሕሪ ዐዊትናዮ ከም ህዝቢ ተዓዊትና እንተወፂና ናብ ፅቡቕ ኣንፈት ክንከይድ ኢና። ናብ ሓደ ሩባ ንወርደሉ መንገዲ እዩ። ናብ ሓደ ሩባ እንተወሪድና ከዓኒ ውሕጅ ኮይንና ፀላእትና ፈናፂግናዮም ዘይንኸደሉ መንገዲ የለን። ስለዚ ንሕና ሎሚ ኣብ ምፍልላይ ክንሓስብ የብልናን፣ ኣብ ስልጣን እውን ክንሓስብ የብልናን። ኣብ ሓድነት ጥራሕ ኢና ክንሓስብ ዘለና ሎሚ። ነዚኣ እንድሕር ዘይጌርና በላዕትና ክበዝሑና እዮም። ዝተበተነ ህዝቢ ከዓኒ ንክጠፍእ ግዜ ዝወስደሉ ኣይኮነን። መሰረቱ ዝጠፍአ ታሪኹ እንድሕር ኣጥፊእዎ ሕብረተሰብ ንክጠፍእ ግዜ ኣየድልዮን እዩ። ስለዚ እዚ ስርዓት እዚ ናብዚ ደረጃ ኣምፂና ኣሎ። ንሪኦ ኣለና፣ ካብ ዓይንና ናበይ ይኸይዳ ንሪኦ ኣለና። እንታይ ዝበልኩኹም እየ፣ ን93 ምልስ ኢልኩም ኢንተርቪው ስምዕዋ። ነዛ ሕጂ ዝገብራ ዘሎ ኢሳያስ ኣፀቢቓ ተንፀባርቕ ጉዕዞ እያ። ስለዚ ንሕና ብሓደ ሃገር ብሓደ ሰብ ትውነን ሃገር ሒዝና ናበይ ከም ንኸይድ ዘይንፈልጥ ሕብረተሰብ፣ ክንደይ ጅግና ዝወደቐላ ዓዲ ብሓደ ተወኒና ኣብ ኣላጋፅን ምስ ዝገበሮ ድላይ ዝገበሮ እንተደልዩ ሸይጥ እንተደልዩ ልውጥ ዝዓይነቱ ኤርትራ ክንርኢ ኣብዚ ሰዓት እዚ ናይ ብሓቂ ሓዘን እዩ። ካብዚ ክንገላገል ዓዲ ሕግን ዓዲ ሰላምን ክንገብራ ኣለና ዓድና። ኣብዛ እዋን እዚኣ ፃዕዳን ፀሊምን ንርኢ ኣለና ንሕና ኤርትራውያን። ፃዕዳን ፀሊምን እንዳረኣና ግን ጠጠው ክንብል የብልናን። ንሪኣ ኣለና ሕጂ ሲ ፃዕዳን ፀሊምን ንርእየላ ዘለና ሰዓት እያ። ብኢትዮጵያ እዚ ዶክተር ኣብይ እንታይ ይገብር ኣሎ? እሱራት ፈቲሑ ንሞት ዝተፈርዶም በዓል ኣንዳርጋቸው ፅጌ፣ በዓል ጉንበት ሰባት፣ ኣባት ኣርበኛ ዶ ናይ ኦሮሞ ዶ ኣብ ኤርትራ ዝነበራ ውድባት ኣትየን ዝትኩሳ ሰባት ዝቐትላሎም ዝነበራ ነዚአን ምሕረት ኢሉ። ስጋባ በዓል ግብፂ ከይዱ እሱራት ካብ እስር ቤት ኣፍቲሑ ኣብ ኣየሩ ፅዒኑ የምፅእ ኣሎ። እንደመር እንዳበለ ነቲ ህዝቢ እንዳረጋግአ መፅእ ኣሎ። ንዓና ኸ ኣበይ ኣለና? ሓደ ሰብ ወኒንዋ ዓዲ፣ ብሓደ ሰብ ብሓደ ኣፍ ትዛረብ ዘላ ዓዲ ርኢኹምዎ ኢኹም። ትማሊ በኣዲስ ኣበባ ዋላ ባዕሉ ዝዛረብዎ ነበረ፣ እቶም ልኡኻት ዝበሃሉ መሕፈርቲ ዝዛረብዎ ነበሩ፣ ትሰምዕዎ ነይርኩም ኢኹም። ስለዚ ናበይ ንኸይድ ከም ዘለና ሲ ገምግምዎ። ነዚ ገምጋም እዚ ኣብ ሕማቕ መንገዲ ኣቲና ስለ ዘለና ንሕና ፍትሒ ክነምፅእ ኣለና ኣሕዋት። ፍትሒ ክነምፅእ ተኮይንና ሎሚ ኣብ ሓድነት ዝተመርኮሰ እዩ። ንዕኡ ዘመልክት እዩ ከዓ እዚ ናይ ደንቨር ፌስቲቫል። ነዚ ክነዐውት ስለ ዘለና ከም ኤርትራውያን ኣብዚ ብድሆ እዚ ምሳና በድሁ፣ ኩሉኻትኩም ኤርትራውያን በድሁ ምሳና። ነዚ እንድሕር ዘይበዲኹሞ ኣብ ቃልሲ የለና። ኣብ ፓልቶክ መፂና ጥራሕ ኢና ክንዛረብ። ክንብድሆ ዘለና መድረኽ እዩ እዚ ናይ ደንቨር ሕጂ። ንኩሉ ደንበ ተቃውሞ፣ ንኩሉ ሲቪክ ሶሳይቲ፣ ንኩሉ ኣብ ፖለቲካ ነጥፍ እየ ንዝብል ሓይሊ በድህዎ። ሕጂ ናብቲ ናይ ሓድነት መስመር ክኣቱ ጥራሕ ከም ዘለዎ በድህዎ። ዝተተፈናጭልካ ጉርቦ ወዲ ጉርቦ ምኻድ ዘድልየና ግዜን ሰዓትን ኣይኮነን። ነዚ በዲህና ኣኽቢብና ክንወፅእ ስለ ዘለና ብሕጊ እንተተጠርኒፍና ጥራሕ ኢና ክንከይድ ንኽእል ኣሕዋት። ስለዚ እዚ እቲ ናይ ደንቨር ዕላማታቱ ኣብ ፅቡቕ ኩነታት ከዓ ይኸዱ ኣለዉ። እንድሕር ወዲእና ከቢድ ጉዕዞ ኣይክህልወናን እዩ። ሰኣን ሓድነት እዩ ዝኩሉ ሽግር መፂኡ ኣሕዋት። ሰኣን ተጠርኒፍካ ምቅላስ እዩ። እቲ ሓደ በቲ ቃለስ፣ እቲ ሓደ ለስ፣ እቲ ሓደ ኣብ 34 ተበቲንካ ዶ ቃልሲ ኣለይ? ንነብሲ ወከፍ 34 ክትሓቶም ከለኻ ኸ መን ኢኻ እንተበልካ ዲሞክራሲ ብለካ። እቲ ሓደ ዲሞክራሲ፣ እቲ ሓደ ዲሞክራሲ ዶ ተፋናጭለካ እያ? ዲሞክራሲ እኳ ተፋቕረካን ብሕጊ ብቮትን ከዓኒ፣ ብሕግን ብቮትን ከዓ ተኣዚዝካ ከዓ ነቲ ናይ ብዙሓን ድምፂ ኣኽቢርካ ምኻድ ማለት እዩ። ስለዚ ነዚ ኢና ክንገብር ዘለና ድሕሪ ሕጂ። ስለዚ ናብኡ ንኸይድ ኣለና፣ ናብኡ ንኣቱ ኣለና። ናይ ኩላህና እያ ግን ትሕቶ፣ ናይ ሓደ ሓደን ኣይኮነትን። ነብሲ ወከፍ ውልቀ ሰብ ይኹን ውድብ ይኹን ሶሳይቲ ይኹን ከድምፀላ ዘለዎ ጉዳይ እያ። እዚኣ እንድሕር ኣድሚፅናላ ናይ ሓባር ምርድዳእ ጌርና እንተወፂና ጉዕዞና ክሓፅር ይኽእል እዩ። ብሕጊ ዘይምጥርናፍና እኮ እዩ ናብ ፋሉልነት ተቐይርና ፀኒሕና። ኣገባብን ኩሉ እኳ የስርሕ እዩ። ባይቶ የስርሕ እኳ እዩ። ኪዳን የስርሕ እኳ እዩ። ፅላል የስርሕ እኳ እዩ ትፅሑፉ። ሰባት እዮም ምስራሕ ኣብዮም ኣሕዋት። ሰባት እዮም ብቅርሕንትን ብክቱር ፅልእን ተፈላልዮም ኣብዚ ኩሉ ሽግር ዝእትውና ዘለዉ። ስለዚ ነዚ ዓገብ ክንብሎ ኣለና። ነቲ ኣሰራርሓ ነቲ ፅሑፍን ኣይኮነን እቲ ሽግር ዝመፀና ዘሎ፣ ሰባት እዮም። ስለዚ ነዚ ኣሪምና ክንከይድ ተኮይና ብሕጊ ክንጥርነፍ ስለ ዘለና ናይ ደንበር ከዓ ነዚ ዝሃርም ታርጌት ስለ ዝኾነ ኩላህና የሕዋት ኣብዚ ክንተሓጋገዝ ኣለና። ሎሚ እንተዘይተሓጋጊዝና ፅባሕ እንታይ ክንከውን ኢና? ፅባሕ ከዓ ንደኺመ ጠጠው ክብል ሓደ ነገር እንተመፂኡ ንደላይ ፍትሒ ክዕውቶ ዝኽእል መንገዲ እንዳረኣኹ ከዓ ኣነ ከዓ ጠጠው ክብል እየ፣ ሓገዝ እንዳበልኩምኒ ማለት እዩ። እንዳረኣኽዎ ክደፍኣካ ክንዲ ዝግባኣንስ ጠጠው እብል ኣለኹ። ስለዚ እዚ ከይኮነና የሕዋት ሓገዝ የድልየና ኣሎ። ብጣዕሚ ኣብዚኣ ክትተሓጋገዙና ንደሊ ኢና። ተንኪው ከዓ ኣብ ገሊፅና ኢና ቅድሚ ሕጂ ብሕቶን ብገለን ጌርና ከዓ ተወሳኺ ከብርሃልኩም ተደሊኹም ከዓ ከነብርሃልኩም ኢና። ግን ዓብዱ ከሊፋ ኣሎ፣ ናብ ዓብዱ ከሊፋ ክገድፈልኩም። ተንኪው። ሰላም። ኦኬ። ኦኬ፣ ያ ትስማዕ ኣለኻ። Go ahead. ኦኬ፣ ቴንክ ዩ፣ ቴንክ ዩ ክቡር ሓው። ቴንክ ዩ ገዛና ድማ፣ ሕድሪ ጀጋኑ ከም ኣለኹም፣ ዕድመ እዚ፣ ዕድል ዝሃብኩምና ከዓ ብጣዕሚ ነመስግን። እዚ ናይዚ ጀነቨር ከዓ፣ ካብ ምስማዕ እኳ ሓቂ ፈሊጥኩሞ ኣለኹም መስለኒ። ብዙሕ ምድግጋም ከይኮነኩም ምናልባት ከይነሰልቸኩም፣ ግን እቲ ብሕፅር ዝበለ፣ መብዛሕትኡ እኳ ተወልደ ገሊፅዎ ኣሎ። ግን ብሕፅር ዝበለ እንታይ እያ እታ ናይ ስኒት ፌስቲቫል ትግበር ዘላ ንመጀመርያ ግዜ ኮይና ብደለይቲ ፍትሒ ኣብ ኖርዝ ኣሜሪካ ኮይና፣ እዚኣ ኢንክሉዲንግ ኖርዝ ኣሜሪካ ማለት እዩ፣ USA and ካናዳ ማለት እዩ። ሕጂ ንሕና ኣብዚ ዘሎ ናይ ተቃወምቲ ምንቅስቃስ ወይ ናይ ተቃወምቲ ደንበ ደለይቲ ፍትሒ፣ ብነዊሕ ግዜ ክፅዕር እዩ ፀኒሑ፣ ይፅዕር ኣሎ ከዓ። ዴሞንስትሬሽን ድዩ ገለ ድዩ በቢዓቕሙ እንዳተቃለሰ እዩ ፀኒሑ። ግን ኣብ ፍርያት ክንበፅሕ ኣይከኣልናን። ምክንያቱ ከዓ እታ ሽሙ እያ፣ እታ ሓድነት ናህና እዩ። እቲ ናህና ሓይሊ ፋሕፋሕ ኢሉ በቢግዚኡ ንጅምር፣ በቲ ከይድ ነቲ ሓደ ክንዲ ብሓንሳእ ዓሲልና ኣብ ሓደ ንኸውን ብሕጊ ተኣዚዝና በብናህና ንገብር ማለት እዩ። ኣነ ኣብ ሓደ ውድብ እንተ ደኣ ነይረ፣ እንተ ደስ ዘይበለኒ ከይደ ናተይ ይኸፍት፣ ሓደ ከምኡ ገብር፣ ከምዚ በቃ ፀወታ ቆልዑ እዩ ኮይኑ ዘሎ እቲ ቃልሲ። ሕጂ እዚ ምናልባት ንሕና ህድእ ኢልና ከመይ ኢሂን ምሂን ክንብል፣ እንታይ እዩ እቲ ጌጋታት ንገብሮ ዘለና? እቲ ፀላኢ በርቲዕና ኣይኮነን፣ ክንቃለሶ ንኽእል ኢና፣ ግን እቲ ዓቕምታት ከ ኣለና ዶ? እወ ኣለና። ድሌት ኣለና ዶ? እወ ኣለና። እንታይ ደኣ ኮይንና እሞ? ሕጂ ንሳ እታ ሓድነት ስለ ዝኾነት እታ ቀንዲ፣ ንሕና ከመይ ጌርና እዚ ቃልሲ ብሓደ መስመር ንክኣቱ፣ ካብዚ ናይ ደንቨር ፌስቲቫል ካብኡ ትፅቢት ጌርና ማለት እዩ። ይህን ኢልና ብሓንሳብ ሓደ መጀመሪ ዝኾን መበገሲ ዝኾን ፕላትፎርም ንኽንጅምር ማለት እዩ። እሱ እቲ ቀንዲ ኮይኑ፣ ምስኡ እውን እቲ ጎኒ ጎኑ ዝኸይድ ናይ ኩዕሶ እግሪ ኣሎ። እዚ ናይ ኩዕሶ እግሪ ዓመታዊ፣ ንነዊሕ ዓመታት ኣብ ሰሜን ኣሜሪካ ብናይ ህግደፍ ይኽፈት፣ ብናይ ህግደፍ ይምረቕ። ወላ እኳ እቶም ኣብኡ ዘለዉ ኖ ናይ ህግደፍ ኣይኮነን ኢሎም እንተተዛረቡ፣ ብዘየገድስ ኩላና ንፈልጦ ኢና፣ ብህግደፍ እዩ ዝንቀሳቐስ። ሕጂ ከዓ እቲ ካልኣይ ታርጌት ማለት እዩ። ከምኡ እውን ናይ ሙዚቃ ህቡባት ዝኾኑ ኣርቲስት ኣለዉ፣ ከዘናግዑና እዮም ማለት እዩ። ሕጂ እታ ንሕና ከነበግሳ ከለና ባጀት ኣይነበረናን። ካብ ሕጂ እውን ባጀትና ኩሉ ግዜ ካብ ልባና ማለት እዩ። ከምኡ እውን ደለይቲ ሰናይ ዝሕግዙና በብቁሩብ፣ ግና ብዕዳ ኢና ዘለና። ሓቂ ሓይሽ ካባኹም ኣይንሓብኦን ኢና። ብዘይ ገንዘብ ከዓ ትገብሮ ነገር የለን። ስለዚ እቲ ሓደ ካባኹም ንፅበዮ ኣሕዋትና፣ ቁሩብ ሓገዝ ተሂብኩምና፣ ተዓቕምኹም ብዙሕ ነገራት ክሕግዘና ይኽእል እዩ። ብኻልእ እንታይ እሞ ክብል፣ እቲ ፌስቲቫል ናይ ኩሉ እዩ። ኩሉ መፂኡ ክሳተፍ፣ ዓቕሙ ከበርክት፣ ምኽሪ ክልግስ፣ ዓቕሚ ተልዮ ድማ ኣብቲ ዝመፅእ ዘሎ ምናልባት እዚ መጀመሪ ስለ ዝኾነ ቀፃሊ ዲስካሽን፣ ቀፃሊ ምርኻብ ስለ ተሓሲቡ ስለ ዘሎ ኣብኡ ዓቕምታት እውን ደልየ ኢና ማለት እዩ። ብዘይ ቃል ዓለም ማለተይሲ እታ ኤርትራ ናይ ኩልና እያ። ስለዚ ማንም ንሓደ ታሽሙ ዝቦ የለን፣ ማንዴት ዝቦ የለን። መፂኡ ኣነ ንዓደይ ኢሉ ክወፊ ከሎ ማንም ሰብ ኣይክልክሎን እዩ። ብሕጋዊ ኮይኑ እቲ ዘድሊ ሓገዛት ይወፊ ማለት እዩ። እቲ ዝብፃሕ ከዓ ክንበፅሖ ንኽእል ኢና ማለት እዩ። በቃ ከም ዝወፈራ ንርኣዮ። እታ ናይ ሓባር እያ። ስለዚ ዋላ ሓንቲ እታ ውፅኢታ ከዓ ንኩልና ትጠቅም። ንሕና ኩልና ሰላም ንደሊ፣ ዓድና ክንነብር ንደሊ፣ ተቓለስቲ ናህና ፈቐዶ ኣብ ዲያስፖራ ይሞቱ ይቕበሩ ኣለዉ። ሕጂ ሲ ንሕና ፅባሕ ንጎ ከምኡ ክጓንፈና ማለት እዩ። ብብሉ እታ ዓዲ ክጠፍእ ይኽእል እዩ። ስለዚ እቲ ሕጂ ዝግበር ዘሎ ኣየስጋኣና፣ እቲ ቃልሲ ክቕየር ኣይኮነን። ምንም ለውጢ ይገብረሉን እዩ። ምክንያቱ እቲ ምስ ኢትዮጵያ ዝዛረብ ዘሎ ናትና ሓላፊ ኣይኮነን። ስለዚ ፅቡቅ ኣይትፀበዩ ወይ ኣይንፀበ ክብል ይኽእል። ጥራይ እቲ ቃልስና ከመይ ጌርና ከም ነበርትዖ ጥራይ ኢና ከነተኩር ዘለና። እሱ እንተደኣ ጌርና እታ እሳ እታ ሆምወርክ ናህና እሳ እያ። ናህና ቃልስና ጥራይ ነደልድል። እንታይ ይገብሩ ኣለዉ ኣገዳሲ ኣይኮነን። ምክንያቱ ንዓና ዝሓሊ ነገራት ከም ዘይገብሩ ካብ ኣርባዓታት ፈሊጥና ኢና። ሓድሽ ነገር ኣይኮነን። ስለዚ ብኣቶም ኣይንረበሽ። ናህና ጥራይ ሓሚቕና ከም ዘለና ጥራይ እቲ ጌጋና ዓሪና ንቕድሚት ንኸደሉ ገዲ ከመይ ጌርና ንሕይል፣ ኖርዝ ኣሜሪካ እንተ ደኣ ሓይልናዮ፣ እቶም መንእሰያት ኣሕዋትና ብናይ እስራኤል ይሕይሉ ኣለዉ። ብናይ ኣውሮጳ ከምኡ ክገብሩ ይኽእሉ እዮም። ናይ ኣውስትራልያ ክገብሩ ይኽእሉ እዮም። ብናይ ኣፍሪቃ ክገብሩ ይኽእሉ እዮም። ከባቢ በዓል ሱዳን ገለ ዘሎ። ስለዚ ኩሉ እቲ ዓቕምታት ሲ ኣብ ኢድና ኣሎ። ተመክሮ ናይ ቃልሲ፣ I don't know፣ ንሕና ተዘይፈሊጥናዮ ካልእ ሰብ ክፈልጦ ኣይክእልን እዩ። ህይወትና ኩሉ ቃልሲ ጥራይ እዩ። ስለዚ ናይ ቃልሲ ፀገም የብልና ንሕና። እንትርፊ እንታይ እዩ እቲ ይሄን ምሂልካ ኣብ ሓደ ምዃን እዩ። ናይ ሓንቲ ኣይድያ ደስ ኣይበለትንን እሞ ካልእ ክፈጥር እዚታት ካብ ኣቑርብ ክንቁጠብ፣ እሳ እታ ሕጂ ኣብታ ናይ ስኒት ፌስቲቫል እሳ ክንመሃረላ ክንፍትን ኢና ማለት እዩ። ከድና ተማሂርና እሳ እታ ሲክረት ሚራክል ኮይና ህላ ዘላ እሳ እታ ምስጢር። ንሓንቲ ዳ ሒዝናያ ካልእ ፀገም ከም ዘይብልና ኣነ ኣምነ። በቃ ካባኹም ንደልዮ ምሳና ክትሳተፉ ከም ትኽእሉ፣ እቶም ክትመፁ ዘይትኽእሉ ከዓ ዓቕምኹም ናይ ሞራል ድዩ ናይ ገንዘብ ድዩ ገለ ክትሕግዙና ይላቦ ማለት እዩ። ግዜ ከየብዝሓኩም ዝኾነ ነገር ሕቶታት ተልዩ ከዓ ደሓን ኣለና ምሳኹም ማለት እዩ። የቐንየለይ። Thank you, my friend. ኦኬ፣ የቐንየልና ክቡር ሓው። ኔቨር ጊቭ ኣፕ ኣለኻ ዶ? መን ኣሎ ካልእ ተወሳኺ ኣለካ ድዩ ወላ ኣለዎ ድዮም ካልኦት? እስከ ማይክ ሕዛ ወይ ፈንቅል፣ ፈንቅል ኣለኻ ዶ? ኦኬ፣ እሞ ማይክ ሕዝዋ በሎ። ካብ ሓደ ኢኹም ማይክ ሕዝዋ። ንወዲ ኸሊፋ ኣቦ ሕራይ ደሓን። ወዲ ኸሊፋ ደሓንታ። ሕራይ ተወልደ ሓወይ። ሕቶን መልሲ እንተትገብሩ ቁሩብ ምናልባት ሞር፣ ምናልባት ዘይበርሀ ነገራት ተልዩ፣ ሞር ኢዝየር ምኾነ መስለኒ። ምክንያቱ እታ ናይ ፌስቲቫል ሲ ዳርጋ ኩሉ ሰብ ሰሚዕዋ ክብል ንኽእል እየ። እሳ ንሕና ተበገስናላ፣ እቲ ዘለናዮ ኩነታት ሲ፣ ኣብ ቃልሲ ኣለና፣ ግን እንታይ ፍርያት ይረኣየ ኣሎ፣ እንታይ ገለመታት ዝብል ዘረባ ምስ ኣበልና ኢና ካብኡ ዲስካሽን ወፂና እሞ ከምዚ ዘይንገብር፣ ንሓድነት ዝኸውን ገለ ነገር ዘይንገብር ኢልና ኢና እቲ ፌስቲቫል ሓሲብናዮ። ብዓቕምና ከዓ ንገብሮ ኣለና ማለት እዩ። ሕጂ ንሕና ምሳና እቲ ካልኦት ኣሕዋትና ተሓዊሶሞ ሕጂ እዚ ነገር እዚ እንዳበርትዐ ንክኸይድ እዩ ተስፋና ዘሎ። ክሳብ፣ ማለተይ ፅቡቕ ኣቢሉ ዝሕዝ እውን ንሕና ጠጠው ኣይክንብልን ኢና፣ ክንፅዕረሉ ኢና ማለት እዩ። ሞር ኣሕዋትና ምስ ተሓውሱና ከዓ እንዳበርትዐ ክንኣምን ኢና ማለት እዩ። So፣ ኩሉ እቲ ህዝባዊ ዝኾነ ነገር ኩሉ ግዜ ዓዋቲ እዩ። ካብ ተመክሮና ተዓዚብና ኢና። ዝኾነ ኩሉ ግዜስ ብዘይ ህዝቢ ትዕወቶ ነገር የለን። ኣብ ግዜ ሰውራ ተራእዩ እዩ። ኣብ ዝኾነ ማለተይሲ ሓቢርካ ትገብሮ ኩሉ ግዜ ዓወት ኣለካ ማለት እዩ። ንሕና እቲ ዘዳኸመና ሓቢርና ዘይምስራሕ እሱ እውን ኮይኑ በበይና ሰሪሕና እውን ኩሉ ግዜ እቲ ነናቱ መንገዲ ሒዙ ናብቲ ጸላኢ ተዝተኩር ደይ ጽቡቕ ነይሩ። እቲ ካልኣይ ወፃኢ እንታይ እዩ? እቲ ክሪቲክ እንዳኾንና ሓደ ነቲ ሓደ ክወዳደር፣ ሓደ ከውድቕ እንተዘይኮይኑ ነቲ ሓደ ምትሕልላው ኮይኑ በቃ ኣብ ክንዲ ናብ ጸላኢ ዘድህብ፣ ወላ ሰለስተ ውድባት ኾና ወላ ሓሙሽተ ኾና ኣገዳሲ ይኮነን ነይሩ። ግን ንቕድሚት ገጾም ናብ ጸላኢ ኣተኪሮም ተዝኾኑ ቀደም ዓድና ማእተና ነርና። ግን ብኮንትራሪ እቶም ሓሙሽተ ይኹኑ ዋላ 10 ይኹኑ ኣብ ነንሕዶም እዮም ዝጠማመቱ። እከለ ተዛሪቡ ኣነ እውን ክዛረብ ኣለኒ፣ ኣኼባ ገይሩ ኣነ ክገብር ኣለኒ። በቃ ናይ እንታይ እሞ ክብሎ፣ ከምዚ ናይ ሾው ቢዝነስ ኮይኑ ጸኒሑ ብዘይ ምስትንዓቕ እየ። ግን እቲ ክእለቶም ኩሉ ከሎሲ ኣብቲ ኣካይድኦም ጽቡቕ የለን። እዚኦም ከዓ ኣሕዋትና እዮም። ኣብ መንጎም ኮይንና ንሰርሕ ኢና ጸኒሕና፣ ንሰርሕ ኣለና። ሕጂ ናይ ግድን ኣነ ውድበይ እዚ እሞ ምስኡ ክመውት ኣለኒ የብለይን። ውድበይ ኣይሰርሕን ኣሎ። ሄይ፣ ጌጋ ክእርሞ ተኽኢለ ክእርሞ፣ ኣይኮነን ገዲፈ ክኸይድ እየ። ኣብቲ ዝሰርሕ መንገዲ እየ ዝኸይድ። ስለዚ እቲ እዛ ናይ ደንቨር ብዙሕ ውፅኢት ኣለዋ። እንተ ደኣ ሓቢርና ብሓንሳእ ሓንጎልና ኣብ ሓደ ኣቢልናዮ፣ you know፣ ውፅኢት ከምፅእ ኢለ ጽበ ማለት እዩ። ስለዚ መፂኻ ዶ ተወልደ? ከም ማይክ ክትዛረብ ዘለኻ መስለኒ። ኦኬ፣ ሓደ ክንገድፈልኩም ዶ? ሓደ ሓደ ሃቡኒ። ስለዚ ክሳብ ትመፁ፣ ያ፣ ኮሚቴ ናይ ደንቨር ታሽሙ ሓባር ምስራሕ እዩ። እታ ናይ ኩዕሶ ከዓ ብጣዕሚ ብጣዕሚ ኣገዳሲት እያ። ንሕና እታ ናይ ኩዕሶ ክንገብራ ከለና ሓሲብናላ ኢና። ሓደ እቲ መዓልቲ ናቶም ዝገብርሉ ዓመታዊ ኣብ ጁላይ 4 እዩ ኮይኑ፣ እዚ ሕጂ እቲ መንእሰይ ኤርትራዊ ኩሉ መብዛሕትኡ ደላይ ፍትሒ እዩ፣ ግን ከይፈተወ ተገዲዱ ናብኣ እዩ ዝኸይድ። ናይ ኖርዝ ኣሜሪካ ተወዳዲሮም ኮፓ ዝወስዱላ ማለት እያ። ሕጂ ከም መንእሰይ ኮይንካ ከዓ ውድድር ደስ ዝብለካ እዩ፣ ክወዳደር ደሊ። ግን ዘዳልዎ መን እዩ? ናይ ህግደፍ ታሽሙ እዩ። ሕጂ ነዊሕ ዓመታት ይጸኒሕ እዚ ነገር እዚ። ካልኣይ እቲ ስድራ ቤት እቶም ቆልዑ ተምሃሮ ዕረፍቲ ስለ ዝኾኑ ካብ ቤት ትምህርቲ ናብኦም ሒዞም ኣብኡ መፁ ማለት እዩ። እቲ ደረፍቲ ክንደይ ግዜ ካብ ዓዲ ደረፍቲ የምፅኡ። ሕጂ ኩሉ ነገር ብሩህ እዩ ናይ ህግደፍ ምዃኑ። ተመሪቑ ከዓ ብናይ ኤምባሲ ድዕፆ ምስ ተዓፀወ እቲ ቪድዮ ተቐሪፁ ከዓ ቲቪ ኤረ ከይድ ማለት እዩ። ነውኩም በቃ ሕጂ ከም ደለይቲ ፍትሒ ይኮኑን ዝቐርቡ። እቶም ዝወዓልዎ ደለይቲ ፍትሒ እዮም፣ ግን ኣብኡ ክረአ ነውኩም ደቅኹም ኣሕዋትኩም ኣብ ኣሜሪካ ኮይኖም ዝድግፉኹም ኣለዉ፣ ኩዕሶ ፃዊቶም ዶ እንታይ ዶ ገለ እናበልካ ነቲ ህዝቢ ፕሮፓጋንዳ ትገብረሉ። እዞም ህዝቢ እዚኦም ኣብ ደገ ኮይኖም ስዕስዑ እዮም ዘለዉ እዩ ዝበሃል። በቲ ድማ ገንዘብ ገብሩ፣ ነቲ ቃልሲ ከዓ የባኽንዎ ማለት እዩ። ብከቢድ ማለተይ ረቂቕ እዩ እቲ ናቶም ኣሰራርሖም። ግን እቲ ዳሜጅ ናባና ዝገብርዎ ከቢድ እዩ ነይሩ። ሕጂ ነዚኣ ከነፍርሳ እቲ መደብና እሱ እዩ። ነዛ ዓመት እዚኣ ከነፍርሳ ኢና። ኔክስት ዊክ፣ ኔክስት ይር እውን ክቕፅል እዩ። ደሓን ጽናሓና። ሶ እሳ እታ ምስኣ ትኸይድ እያ ማለት እዩ። እሳ እታ ጎኒ ናይ ቃልሲ እያ ዝተገዛ ርእሳ። ስለዚ ከምኡታት ዘሎ እቲ መደብ፣ መን ኢኻ? ፈንቅል ትሕዛ ደሊኻ ኣለኻ? ኦኬ፣ ወዲ ኸሊፋ። እንሳማዕ፣ ኦኬ። መርሓባ። ያ፣ ጎ ኣሄድ፣ ንስኻ ድማ ናይ ኩዕሶ ገለ ግለጸሎም። ክትፈልካ እያ ማይክ። ግርም። ኣሪግና ኢና ሕጂ፣ ኣበይ ኣሎ ኩዕሶ ኢልካ ኢኻ። ኤኒወይ፣ ሰላም ሰላም ኩላትኩም ካብ ታሕቲ ንላዕሊ ከመይ ኣለኹም? ኢንፋክት ኣብ ዝተፈላለየ ቦታ ኢና ዘለና። ገሌኹም ከመይ ውዒልኩም፣ ገሌኹም ከዓ ከመይ ሓዲርኩም፣ ገሌኹም እውን ከመይ ኣምሲኹም ኣይሰኣንን እዩ። እንድዒ ካብዚ ኣቋፃፅራ ንፈልጦ እውን ዘየለው ቦታ ይህሉ እዩ። ኤርትራ እንዲኣተና የለን ማለት እዩ ብሰንኪ እዚ ስርዓት እዚ። ብዝኾነ ኣነ ሓፈሻዊ ኩሉ ገሊፆሞ እንዲዮም። እንታይ ግን ሓደ ክርዳእና ዘለዎ ነገር ኣብዚኣ ዋላ እዚ ክነበግሶ ከለና ሲ ብድሌት እዩ፣ ብሰናይ ድሌት እዩ ተበጊሱ። እሞ ኣብዚ ሲያትል ዝገበርዎ ፌስቲቫል ናብኡ ክንቃወም ኢልና ምስ ከድና ብድሕሪኡ ስለምንታይ እዩ ንሕና ሲ ክንገብር ሲ ንኽእል ኢና ደድሕሪኦም ስለምንታይ ንኸይድ ዝብል ሓሳብ መፅዩ። ካብቲ ዝገርመኩም ኣብዚ ፓልቶካት እዩ ተጀሚሩ፣ ኣብ ፓርክ ተጀሚሩ። ሕጂ እንታይ ክብል ደልየ፣ ክንገብር ንኽእል ኢና። ኢቭን እዚ ሕጂ ዝኸይድ ዘሎ ጂኦፖለቲካ ናይዚ ከባቢና ኣንፈትና ኣጥፊኡልና ኣሎ። ኣንፈትና ኣጥፊኡልና ንምንታይ እዩ? ሰረት የብልናን፣ ሰረት እዩ ዘይብልና እምበር ንሕና ክንቅይሮ ንኽእል ነገር ክህሉ ይኽእል እዩ፣ ክህሉ ይኽእል እዩ። ኣነ ካብዛ ንእሽተይ እዚኣ ናይ ሎሚ ዓመት ገለ ከባቢ እዩ ተጀሚሩ እቲ ከም ዲስካሽን። ንየለኻ ኣብቲ መዓልቲ በፂሑ። ኢንፋክት ብዙሕ ሓርጎፅጎፅ ኣለዎ ናይ ግድን እዩ። ምክንያቱ ህግደፍ ቀሊል ኣይኮነን። ብዙሕ ነገራት ኣትዩና እዩ። ብዝኾነ ግን እቲ ነገር ኩሉ ተፃዊርና እታ መዓልቲ ኣትያ ኣላ። ሓንቲ ኣብዚኣ ክትርድኣኩም ዘለዋ ግን ኣብዚ ዝግበር ዘሎ ፌስቲቫል ወይ ከዓ እቲ ዝሓየለ ጎኑ ኣብቲ ወርክሾፓት እንድዩ ክግበር። ብዙሓት ልዕሊ 50 ዝኾኑ ምሁራት ይሰርሕሉ ኣለዉ። ፕላስ ብሙሉአን እተን ውድባት ይኹና ሲቪክ ማሕበራት ጥርናፈ ዘለዎም፣ ጥርናፈ ዘይብሎም እውን ውልቀ ሰባት ብሃገሮም ዝሓሙን ብህዝቢ ቃንዛ ናይ ህዝቢ ዝስምዖምን እዩ ኣብዚ ዝመፅእ ዘሎ። ካብ ዓቢ ስጋብ ንእሽተይ፣ ደቂ ኣንስትዮ ናይ ገዛ ርእሰን ዝኾነ ፕሮግራም ኣለወን፣ መንእሰያት ኣለዉ፣ ካልእ ኣለዉ። ሕጂ ነዚ ኩሉ እዚ እቲ ባይታ ጥራሕ ኢና ፈጢርና። ኣብዚኣ ሓንቲ ክትርዳእኩም ዘለዋ እታ መኣዲ ጥራሕ ኢና ተኺልናያ ማለት እዩ። ምክንያቱ እንታይ ንክብል ስለ ዝደለኹ እየ፣ ዝኾነ ይኹን ንሕና ዘቐመጥናዮ ወይ ከዓ ጸቕጢ ንገብረሉ ነገር የለን። ልክዕ ንሕና ከም ሰብና ልክዕ ካብታ ዕለት 4 ከም ሰብና ኣብቲ ወርክሾፕ ኢና ክንሳተፍ። ኣብዚ ከምኡ እንተ ደኣ ኮይኑ እቶም ኣብ ጥርናፈታት ዘለና፣ እቶም ብውልቂ ዘለና፣ እቶም ካልእ ካልእ ነዚ ነገር እዚ ብፍላይ ኣብዚ ሕጂ ተፈጢሩ ዘሎ ኩነታት መታን ኣለና ክንብል ወይ ከዓ ኢድና ክንሕውስ፣ ምክንያቱ ንዓና ዝምልከት ነገር ኣይኮነን እዚ ዝኸይድ ዘሎ ኣካይዳ ማለት እዩ። ዋላ ዶክተር ኣብይ ምስቲ ኩሉ ኣኽብሮት ኣለና፣ ኣነ ግን ምስ ኣብዚ ኣብ ልዕሊ ኤርትራውያን ዝገልጾ ዘሎ ኣገላልጻ ከምኡ ኣይኮነን፣ ከምኡ ይኮንና ኣለና ንሕና ማለት እዩ። ምክንያቱ ምስቲ ላዕለዋይ ኣካል ጥራሕ ተደይ ኮይኑ ምስቲ ህዝቢ ናይቲ ህዝቢ ስምዒት ኣይፈልጦን እየ ኣይብልን እየ ኣነ። ስለዚ እንታይ ክብል ደልየ፣ እቶም ኣብዚ ትሳተፉ ብኣካል ጽቡቕ መጺኹም ክትርእይዎ ስለ ዝኾንኩም ድምጽኹም ከተስምዑ ኢኹም። እቶም ብርሑቕ ዘለኹም ግን ነዚ ነገር እዚ ንሕና ብዝተኻእለ መጠን ብዝተኻእለ ፕሮፌሽናል ካሜራማናት ኣለውና፣ ዳይሬክት ከነሕልፎ ክንፍትን ኢና። እንተ ደኣ ዘይተኻኢሉ ግን ተመሊኡ ናብ ህዝቢ ክዝርጋሕ እዩ፣ ዶኮመንትድ ክኸውን እዩ። ስለዚ እቲ ብቕንዕና ዝኸይድ ዘሎን፣ ምክንያቱ ኩላህና ተሓዋዊስና ንሕና ኣብዛ ንእሽተይ እዚኣ ነዚኣ ከነዳሉ ከማን ብዙሕ ብዙሕ ናይ ህግደፍ ምትእትታው መጺና እዩ። ብኸመይ እንተ ደኣ ኢልኩም ልክዕ ከም ናህና ማልያ ተኸዲኖም ወይ ከዓ ናህና ጃኬት ገይሮም ማለት እዩ። ስለዚ እዚ ነገር እዚ ክፈላለ እንተ ደኣ ዘይክኢሉ ንሕና ስድሪ ክንስጉም ኣይንኽእልን ኢና። ስድሪ ክንስጉም ኣይንኽእልን ኢና። ስለዚ ኣብ ጉዳይና ንሕና ዓገብ ክንብልን ነቲ ጽቡቕ ዝሰርሕ ዘሎ ኸዓ ጽቡቕ ትሰርሕ ኣለኻ ክንብል ናይ ግድን እውን ኣለዎ ማለት እዩ። ናይ ግድን ክኸውን ኣለዎ። ንነዊሕ ግዜ መጺና ኢና ደጉለጽለጽ እናበልና ምሻሎ እንኪንኪ እንዳበልና መጺና ኢና። ሕጂ ግን እቲ ኩነታት እውን ይቕየር ኣሎ። ስለዚ ሓደ ነገር ክርዳእና ዘለዎ ኣጋጣሚታት እንተ ደኣ ተፈጢሮም ነቶም ኣጋጣሚታት ክንጥቀመሎም ክንክእል ኣለና። ክንጥቀመሎም እንተ ደኣ ዘይክኢልና ከምኡ ኢሎም እዮም ዝሓልፉ። ካልእ ኣጋጣሚ ኢና ክንጽበ ማለት እዩ። ስለዚ እዛ ተፈጢራ ዘላ ኣጋጣሚ ከም ኣጋጣሚ ክንጥቀመላ ናይ ኩላህና፣ ናይ ኩላህና፣ ናይ ኩላህና ሓላፍነት ኣለና። ናይ ኩላህና፣ ናይ ነፍሲ ወከፍ ደላይ ፍትሒ እየ ድብል፣ ናይ ነፍሲ ወከፍ ደላይ ሓቂ፣ ናይ ነፍሲ ወከፍ ቃንዛ ህዝቡ ዘቐንዝዎ፣ ነፍሲ ወከፍ ብህዝቡ ዝሓምም ሰብ ኣለኹ እንተ ደኣ ክብል ኮይኑ፣ እዚ ኣጋጣሚ እዚ ክንጥቀመሉ ንክእል ኣለና። ከምቲ ዓንተወይ ተወልደ ዝበሎ፣ እቲ ናይ ባይቶ ይኹን፣ ናይ ኪዳን ይኹን፣ ናይተን ውድባት ይኹን፣ እቲ ጽሑፍ ብምሉኡ የስርሕ፣ ክስርሓሉ ይኽእል እዩ። ኣይኮነን ንሓንቲ ንኤርትራ፣ ንኣፍሪቃ ክመርሕ ዝኽእል ጽሑፍ እዩ። ግን ጽሑፍ፣ ጽሑፍ ኮይኑ እዩ ተሪፉ ዘሎ ማለት እዩ። ሓደ ጽሑፍ ናብ ተግባር ክቕየር እንተ ደኣ ዘይክኢሉ፣ ጽሑፍ ኮይኑ ጥራሕ እዩ ዝተርፍ። ስለዚ ነዚ ነገር እዚ ንሕና እንተ ደኣ ተኻኢሉ፣ እቲ ተሳታፋይ እንተ ደኣ ሓይሉ፣ ነዘን ንብለን ዘለና ጥርኑፋት ኣካላት ጸቕጢ ክገብረለን ይኽእል እዩ። ኣብኡ ኮይኑ ግን ክሰርሕ ዘይደሊ ወይ ከዓ ነቲ ስራሕ ዝዓናቕፍ እንተ ደኣ ኮይኑ ከዓ ብግልጺ ክእለ ክኽእል ኣለዎ። እዚ መታን ክኸውን ንሕና ሚድያታት ብምሉኡ ኣብ ዩቱብ ይኹን ኣብ ካልእ ከም ስርዓት ዶኮመንትድ ጌርና ክንዝርግሖ ኢና ማለት እዩ። ስለዚ ኣብ ዝተረኸበ ኣጋጣሚ ነቲ ኣጋጣሚ እንተ ደኣ ክትጥቀመሉ ዘይክኢልካ ሓደ ዓቢ ክሳራ ማለት እዩ። እንተ ደኣ ርኢናዮም እዚ ሰብኣይ እዚ ኢሳያስ ዝብልዎ ኩለን ታሪኹ እንተ ደኣ ናይ በዓል ወዲ ተምነዎ እንተ ደኣ ርኢና ኩሎም እዞም ጽሑፉ ዘለዉ መጽሓፍቲ ብምሉኡ ነቲ ዝፍጠር ዝነበረ ኣጋጣሚ እዩ ተጠቂሙ ኣብዚ እምበር ካብ ህዝቡ ካብ ካልኦት ስለ ዝለዓለ ወይ ከዓ ካብ ካልኦት ስለ ዝበልሐ ኣይኮነን። ግን ኣብታ ትፍጠር ኣጋጣሚ ይጥቀመላ ነይሩ። እስቲል ስጋብ ሕጂ ኸዓ ንሄለ ይኸይድ ኣሎ ማለት እዩ ሓደ ሰብ። ስለዚ እሳ እየ ክምልኣላ ደልየ። ኣብቲ ኩሉ ነገራት ግን ንዓኹም ክዝን እዝን እዩ ክንብል ዘይኮናስ ሓንቲ ንእሽተይ ናይ ወድኻ በርዝደይ ክትገብር ከለኻ ከማነይ እተውፅኦ ወፃእታት ትፈልጥዎ ኢኹም ኩላትኩም፣ ብፍላይ ኣብ ደገ ዘለኹም ማለት እዩ። ስለዚ ብገንዘብ ኣዝዩ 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 ንእሽተይ፣ ብጣዕሚ ንእሽተይ ካብቲ ዝሓሰብናዮ ንእሽተይ ሓገዝ እዩ ዘሎ። ስለዚ ኣብ ሓገዝ ናይቲ ገንዘባዊ ሓገዝ እውን ክትሕግዙና ተስፋ ንገብር። ምኽንያቱ እዚ ውራይ እዚ ናይ ማንም ኣይኮነን፣ ናትኩም ውራይ እዩ፣ ናይ ኩላህና ውራይ እዩ። ከምቲ ኩሉ ግዜ ንጭርሖ ብደለይቲ ፍትሒ እዩ፣ ናይ ደለይቲ ፍትሒ እዩ፣ ንደለይቲ ፍትሒ እዩ። Thank you, ማይክ። ኦኬ፣ የቐንየልና ንሰማማዕ። ሽኩረን። ኦኬ፣ ኣሎ ድዩ ተረፍ ኔቨር? እንድሕር ዘየለ እስከ ናብ ሰባት ሕቶ ተሃልይዎም ወይ በዚ ጉዳይ እዚ ከምዚ እንተኾነ ሓሽ ዝብሉ ሰባት እንድሕር ተሃልዮም ናብኡ ክነመሓላልፎ ማለት እዩ። ማይክ ክበካ መሆን ኣለኻ ዶ? ኦኬ፣ ኔቨር ኣለኻ ዶ? ኦኬ፣ ትሰምዑ ኣለኹም ኣሕዋት? እስከ ሓደ ሓደ። ጠይብ ኣሕዋት፣ ኣብዚ ክብልዎ ዝጸንሑ ኣሕዋትና ብዛዕባ እዚ ጉዳይ እዚ ትብልዎ ነገር ተሃልዩ ወይ በርሃልኩም ነገር ተሃልዩ፣ ሕቶን ገለ፣ ማይክ ሒዝኩም ክትዛረቡ ትኽእሉ ኢኹም፣ ዕድል ክንህበኩም ኢና። ኣጋይሽና ደርጋ ወዲኦም ኣለዉ፣ እቲ ሓሳባቶም ኣካፊሎም ኣለዉ እሞኒ ዝተረፈ ሓሳባትና ክነካፍሎም ይህን ክንበሃል ሪጋ ሕዙ እሞኒ ማይክ ሕዝዋ ኢኹም። ኣብዚኣ ዶ ኦኬ። ቁሩብ ክውስኽ ክብል? ኦኬ፣ ኦኬ፣ ኦኬ። ኦኬ፣ መጀመርታ ሰላም ንኩልኹም፣ ኣብ ዘለኹሞ ሰላም ቅሳነትን እትምነ። ኣብዚ ሰዶ ዘለኹ ሓበሬታ ናይቲ ፈስቲቫል በዚ ስለ ንሰዶ ዘለና፣ ከምኡውን ናይ ዶኔሽን፣ ናይ ሆቴል፣ ናይ ኩሉ ኢንፎርሜሽን ስለ ዘሎ፣ እዚኣ ኮፒ ጌርኩም ኣብ ዝተፈላለየ፣ ኣብ ፌስቡክ ድዩ ኣብ ካልእ ስደድዋ። እዚ ከዓ ነቲ ነገር ምዝኽኻር፣ ነቲ ኣብቲ ዓዲ ዝቕመጥ ንኻልኦት ከዓ ክሳተፉ ክከታተልዎ ገለ ስለ ዝሕግዝ እቶም እዚኣ ክትገብሩ ትኽእሉ። ስደድዎ ኣብቲ ናይ ግሩፕ፣ ብዙሓት ሰባት ዘለዎ ኣሎ ናይ ኤርትራውያን ብዝተፈላለየ ምኽንያት ተኣኻኸቡ፣ ኣብኡ ከዓ ስደድዎ። ኣብቲ ናትኩም ፌስቡክ ከዓ ንዓኹም ዝከታተልኩም ሰባት እንድሕር ኣብኡ ጌርኩሞስ ከም ቮት ጌርኩሞም ኣለኹም ማለት እዩ እዚ ነገር። ስለዚ ንዓና ክፈልጡና ስለ ዘይክእሉ ብኣና ገይሮም ስለ እቲ ዕላማ ገለ ስለ ዝኽእል እዚኣ ክብል ደሊ። ብተረፈ እዚ ንገብሮ ዘለና፣ ኣነ ክውስኸሉ ዝደሊ ንሕና ኣንጻር እዚ ዲክቴተርሽፕን እዚ ግፍዓት ዝግበር ዘሎ ብሃገርና፣ ካብ ስቕ ኢልካ ምዕዛብ ገለ ክንገብር ኣለና ኢልና ዝተበገስና ኢና። እዚ ከዓ እቲ ዝጎደለ ኣብዚ ኣውዲቑና ዘሎ ብሓንሳብ ኮይንካ ተረዳዲእካ ሓደ መፍትሒ ክንደሊ ዕድልና ኮይኑ ኣብዚ ሰዓት እዚ ኣብ ምዕባለን ኣብ ካልእን ክንኣቱ ዝግባኣና፣ ናጽነትና ተሰሪቕና፣ ሃገርና ተሰሪቕና፣ ኣብ ኤርትራውያን ኢና ዝብሉ ጸላእትና ኮይኖም ዝርከብሉ ሰዓት እዚ ዘሕዝን ሰዓት እዩ ማለት እዩ ንዓና። ኣብዚ ሂስትሪ ናይ ኤርትራውያን ድሕሪ እዚ ናይ 30 ዓመት ዝተፈተነ፣ ካብኦም ዝገዱ መጺኦምና ማለት እዩ። ሕጂ ግን ደሓን፣ ፈጣሪ ኣሎ፣ እዚ ነገር እዚ ክውዳእ እዩ። ምኽንያቱ ኩሉ ዓማጺ ኣብ መወዳእታ እቲ ዓመጽ ከም ዘይፍቀድ ብፈጣርን በዚ ሓይልታት ኣብዚ ቦታ ኣምጺእና ዘሎ ሓይልታት ስለ ዘይፍቀድ፣ እዚ ንሕና እዚ ኣሚንና ኣብ ቅንዕና ተሞርኪስና ዝተገበረ፣ ከምዚ ዓይነት ሂስትሪ ከይህልወና፣ ኣብዚ ሰዓትና ኣብ ዘለና ካብ ዝተፈላለየ ኣተሓሳስባ ድዩ፣ ዝተፈላለየ መንገዲ ክንከይድ ዝጸናሕና፣ ከምኡ እውን ኣነ ተሳቲፈ ኣይፈልጥን እየ ብዙሕ ኣብዚ ፖለቲካ። ናይ ቃልሲ ኤርትራ ይከታተሎ ነይረ፣ ግን ንነዊሕ ግዜ ንበይነይ ሓዚነ ዝነበርኩ ማለት እዩ በዚ ኩነታት። ሕጂ ግን ካብ ስቕ ኢልካ ምርኣይ ክትሳተፍ ኣለካ። ምኽንያቱ ጉዳይካ ባዕልኻ እንድሕር ዘይተኸታቲልካዮ፣ ዘይተሳቲፍካዮ ብኻልኦት እዩ ዝውሰን ናትካ ማለት እዩ። ስለዚ ኣብ ሰዓት እዚ ክልተ ምርጫ እያ ዘላ። ምስ ህግደፍ ትኸይድ ማለት እዩ ዝግበር ዘሎ ስርዓት እዚ ንኤርትራውያን ሪፕሬዘንት ገብረና ድዩ? ኤርትራውያን ከምዚ ዲና ዋላ ካብዚ ዝበለጽና ኢና ኢልካ ንነብስኻ ትሓታ ዘለካ ነገር እያ። ከምኣ ኢለ ነብሰይ ክሓታ ከለኹ፣ ኖ፣ ኤርትራውያን ተኸባቢርና ብፍቕሪ፣ እታ ዝግብኣና ጥራይ ወሲድና ንኻልእ ዘይንዕምጽ፣ ከምኣ እየ ዝረኣኹ። ኣብ ስድራይ፣ ኣብ ኣቦሓጎታተይ፣ ኣዝማደይ፣ እዚኣ ካብ ኤርትራ፣ እዚኣ ኤርትራውነት ምዃን ተሐጉሰኒ ማለት እዩ። በዚኣ፣ እዚኣ ኸኣ፣ እዚኣ ኣይኮንኩን ዝርኢ ዘለኹ። ሕጂ እዚኣ ዓይነት ኤርትራ ኣይኮንኩን ዝርኢ ዘለኹ። ስለዚ ገለ ክገብር ኣለኒ ማለት እዩ። ሕጂ እዚ ስኒት ፈስቲቫል ኣብ ደገ ኮይንና ክንገብሮ ንኽእል ንሕና እንታይ እዩ? መጀመርታ ኣብዚ ክንረዳዳእ ኣለና ማለት እዩ። ኣብዚ ከምዚ ዓይነት ተፈላሊኻ ፋሕፋሕ ኢልካ ዘይኮነስ፣ ንሓደ ንሓደ ዓብሊሉ መጺኡ ብሓይሊ ንስርዓት እዚ ወሲዱ ክትክእ ዘይኮነሲ፣ ኩልና ተረዳዲእና ኣብ ትሕቲ ሕጊ ተኸባቢርና ክንፈጥሮ ንኽእል ምዝታይ ማለት እዩ። እዚ ኸኣ ንክቲ ኩሉ ኤርትራዊ ብተፈላለዩ መንገዲ ፍልልይና ብሃይማኖት፣ ብኣውራጃ፣ ብብሄር ብዘየገድስ፣ እዚ ናይ ኣምላኽ ተዋህበና ነገር እዩ፣ ንሕና ነገር ኣይኮነን። ግን ኣብታ ሕጊ ግን፣ እታ ሕጊ ዘኽብር፣ እታ ፍቕሪ ክስታይ ዝገብር እዚ ሓውና ማለት እዩ፣ ብዘየገድስ። ስለዚ እዚኣ ንምፍጣር እያ። ምናልባት ሰባት መን እዮም እዚኦም ገለ፣ ንሕና just typical ordinary ኤርትራውያን ኢና፣ ከማኹም ማለት እዩ። ኣጋጣሚ ኮይኑ ተራኺብና ዝተፈላለየ ምኽንያት ብሓንሳብ ክንሰርሕ ንፍትን ኣለና። እዚ ነገር እዚ ኸኣ እቲ ውጽኢት ናቱ ኣየገድስን እዩ። ውጽኢት ናቱ ኣብቲ መዓልታዊ ንገብሮ ብሓንሳብ ነበርክቶ ተደማሚሩ እዩ እቲ ውጽኢት ዝመጽእ። ኣብቲ መዓልታዊ ነገር ጥራይ ኢና ክንሳተፍ ዘለና። እዚ ኸኣ ምስ ሓለፈ፣ እቲ ዝሓለፈ ሂስትሪ ናህና ጽቡቕ ክኸውን ማለት እዩ። ከምዚ ሕጂ ንሪኦ ዘለና ዘሕዝን ኩነታት ካብዚ ከመይ ጌርና ንላቐቕ እዩ። እሺ፣ ሕጂ እዚኣ እታ ቤዚክሊ ኣነ ዝሪኣ ዝሳተፈላ ዘለኹ ምኽንያት ማለት እዩ። ሶ ኣብዚኣ፣ እዚኣ ተረዲእኩም ማለት ተዘዋዋሪ መንገዲ ንሕና ንነብስና ንስድራና፣ ንኣዝማድና፣ ንኩሉ ኤርትራዊ ከመይ ገይሩ ካብዚ ዘለዎ ኩነታት ኣብ ጽቡቕ ኩነታት ንበጽሕ ኢልና ንቃለስ ዘለና ማለት እዩ። ሽግርና ግን ስጋዕ ሕጂ ምስቶም ናይ ብሓቂ ግዱሳት ኤርትራውያን ከምዚ ዓይነት ኣተሓሳስባ ዘለዎም ኩልና ክንራኸብ ኣይከኣልናን። ስለዚ ንራኸብ እቶም ኦርጋናይዝ ኮይኖም ዝሰርሑ ዘለዉ ይዕምፁና ኣለዉ ማለት እዩ። ሕጂ ንሕና እቲ ናህና ንብሎ ዘለና ሓቂ ተኮይኑ፣ ሓቅነት ተልይዎ፣ ኩሉ ሰብ ተተሳቲፍዎ እሱ ክዕወት እዩ መወዳእታ፣ እሱ ክስዕር እዩ። ስለዚ ኣብዚ መኣዲ እዚ ምሳና ክትሳተፉ እውን ስጋዕ ሕጂ ድሒርኩም ዝሰማዕኩሞ እዚ ነገር ከዓ፣ እዚ ነገር እዚ መበገሲ እምበረይ ኣብዚ ዝውዳእ ነገር ኣይኮነን። ክንቅፅል ኢና። እዚ ከዓ ጠጠው ዘብለና ነገር የለን። እቲ ዓወት ከዓኒ ኣብ ቦትኡ እዩ ዘሎ። ንሕና ዝግባኣና መዓልታዊ ተሰሪሕና እሞ ንእሽተይ እንተበርኪትና፣ እዚ ጉዳይ ሃገር ንሓደ ሰብ ንሓደ ጉጅለ ገለ ክስከሞ ኣይክእልን እዩ። ኩልና ባዕልና ክነበርክት ኣለና፣ ኩልና ክንሳተፍ ኣለና። እቲ ድሌትና እንድሕር ክትግበር ኮይኑ ብካልኦት ከተግብረና ክንፅበ የብልና። Thank you. ኦኬ፣ ኣብዚኣ ቁሩብ ኣሕዋት እንታይ ትኾኑ ኣለኹም መስለኒ። ኣብዚ ሩም ኣላ ዶ ሰብ? ንኣብነት እዚ ሕጂ ክዛረቦ ዝፀንሑ ሲ፣ ሃገር እንዳጠፍአት ኮላ እሞ ኣብዚ ከምዚ ኩነታት ኮለና እንድሕር ኢድናን እግርናን ኣጣሚርና ሱቕ ኢልና ክንዕዘቦም ኮይንና ንገለ ሰለስተ ሰባት ጥራይ ክዛረቡ ወይ ከዓ ንተወሰኑ ሰባት ክሰርሑ፣ እዚ ዓገብ እየ ዝብለኩም። ካብኡ ዝያዳ ዝብለኩም ነገራት የለን። ንሕና ኤርትራውያን ኣብ ካስማ ጥራይ ክንእከብ የብልናን፣ ኣብ ስራሕ እውን ክንእከብ ኣለና ኩሉ ግዜ። ኣገዳሲ ነገራት ከምዚ ክህሉ ከሎ ወይ ከምዚ ንጥርነፍ ክብል ከሎ ሂን ምሂን ክንብል ኢና። እንታይ ከመይ ኣሰራርሓኹም ኢልኩም ከማን ክትሓትዎም ይግባኣኩም። እስከ ጅባኹም ሰሃሰስ ኣይትበሉ። ግን ኣብዚ ግዜ እዚ ንሕና እቲ ግዜ ኣገዳሲ ግዜ እዩ፣ ክንከስቦ ዝግብኣና ግዜ እዩ። ሃገር ተንቆልቁል ኣላ። ሓንሳብ ተደመሮ እንዳበሉ ሓንሳብ 27 ዓመታት ዜሮ እዩ ነይሩ እንዳበሉ እዞም ኩሎም ኣሽሓት ስውኣት ተሰውኡ ከማን ክፅብፅቦም ኣይከኣሉን። ኣብዚ ከምዚ ኩነት ከሎ እንድሕር ንሕና ኣብዚ ዘይንማያጥ ኮይና ወይ ከዓ እንታይ ክንገብር ኣለና ንሰብሰብ ምሽ ክንብል ቀኒና። እዚ ሓደ ካብ ፌስቲቫል እዚ ኣብ ባይታ ኮይንካ እሂን ምሂን ትበሃለሉ መንገዲ ተኸፊቱ እንከሎስ ብኸመይ እሞ ከመይ ክንገብር ንሕና እዚኣ ኣይጥዕመናን እያ ብከምዚኣ ክንሕግዘኩም ኢልኩም ክትዛረቡ ኢድኩም ሓፍ ከተብሉ ከማን ግቡእ እዩ። ኣብ ኩሉ ግዜስ ኣብ ባእሲ ጥራይ ኣይንዋደድ። ኣብ ነንሕድሕድና ወይ ሓደ ህግደፍ እንድሕር ተዛሪቡ ንዕኡ ደድሕሪኡ ጥራይ ክንምልሰሉ። እዚ ግዜ እዚ እዞም ሰባት እዚኦም ሲ ግዜኦም ኣሰዊኦም እዮም መፂኦም ዘለዉ። ንዓኻትኩም ንክሕብሩ እንታይ እንታይ ይገብሩ ከም ዘለዉ እንታይ የብሉ ከም ዘለዉ እዚ ሓደ ካብቲ ምንቅስቃስ ደንበ ፍትሒ እዩ። ናታቶም ዓወት ናይ ኩሉ ደንበ ተቃውሞ ዓወት እዩ። ናቶም ፍሽለት ንኩልና ፍሽለት እዩ ማለት እዩ። ኣብዚ ንሕና ኩሉ ግዜ እንታይ ክንከውን ኣለና? ናይ ግድን ኢድና ሓፍ ኣቢልና ሕተቱ፣ ዝኾነ ኹን ሕቶ ሕተቱ፣ ወይ ከዓ ኣጆኹም ኣብ ጎንኹም ኣለና ከማን ሓደ ተስፋ እዩ። ግን ሰሚዕኩም ሪኮርድ ከምዚ ሪኮርድ እዩ ነስምዕ ዘለና ሰሚዕኩም እንድሕር ኣስቅጥ ከተብሉ ኮንኩም ሲ እዚ ዓገብ እየ ዝብለኩም እሞኒ ኢድኩም ሓፍ ኣቢልኩም ሕተትዎም ወይ ከዓ ኣተባብዕዎም። ሓደ ምትብባዕ እውን ሓደ ስራሕ እዩ ንዓኣቶም ከማን። ኣብ ንሳቶም እውን ግዜኦም ኣሰዊኦም እዮም ነቲ ፌስቲቫል ላዕልን ታሕትን ዝብልሉ ዘለዉ። ነንሕድሕድና ንሕና ኤርትራውያን እንድሕር ዘይተደጋገፍና ወይ ከዓ ደንበ ተቃውሞ እንድሕር ዘይተደጋገፍና ከዓሲ ዝኾነ ኹን ዓወት ክመፅእ ኣይክእልን እዩ። ከምዚኣ ንገብራ ዘለና ሓደ ክሰርሕ ሓደ ክድቅስ እንድሕር ኮይኑ ኩልና ናይ ብሓባር ተበግሶ እንድሕር ዘይብልና ኮይና ከምዛ ናይ ዓንተወይ ንሪኣ ነበርና እኳ ኢና ንቃለስ ነብል ነዚ ስርዓት እዚ ንገለመለ ንክንፃረፍ ኢልና ጥራይ ፓልቶክስ ክንኣቱ የብልና። ኢሳያስ ኣፈወርቂ 27 ዓመት ፀሪፍናዮ ሓንቲ ዝገብር የለን። ብስራሕ ግን ከነውድቆ ንኽእል ኢና፣ ብፀርፊ ከነውድቆ ይንኽእል ኢና ነዚ ስርዓት እዚ። እሞኒ ኢድኩም ሓፍ ኣቢልኩም ኩልኩም ብዛዕባ ዘሎ ናይ በዓል ናይ ፌስቲቫል ናይ ገንዘብ እዩ። ኣነስ እዚኣ ክብለኩም እዩ ካብ ዓንተ ኣጆኹም ጥራይ ኣብ ጎንኩም ኣለና። Yeah, thank you ሓድነትና። ማይክ ድሕዛ ተዘየልዩ ክዛብ። Thank you ሓድነትና። ትብልዮ ዘለኺ ዘረባ ልክዕ ኣብ ቦትኡ ኣሎ። እቲ ንሕና ናይ ዘረባ ተቓልሲ ተኮይንና እንታሽሙ ኢና ማለት ክንጠፍእ ኢና። ከምዚ ዳይኖሶር ክንጠፍእ ኢና። እዛ ኤርትራ ዋላ ኤርትራውያን ክንጠፍእ ኢና መሰረቱ። ኣብይ እንታይ ገይሩ፣ ከለ እንታይ ገይሩ፣ እዚ እንታሽሙ የብሉ፣ ዋጋ የብሉ። እንታይ ደኣ እቲ ዝመፀካ እቲ ኩነታት ተዓዚብካ፣ እቲ ወረ ሰሚዕካ፣ እቲ ምስጢራቶም ፈሊጥካ፣ ናትካ ስራሕካ ተሰሪሕካ እዩ ትዕወተሉ ትኽእል። ግን ነቲ ኣብ ወረ ዙር እንተ ደኣ ክንደጋግሞ ኮይንና ተቓለስቲ ኣየብለናን እዩ። ንሕና እቲ ንሳቶም ዝገብሮ ንሕና ክንገብሮ ዝግባእ እዩ ነይሩ፣ ግን ተሰሪዕና ኣለና፣ ተዘሚትና ኣለና። ሕጂ ንሕና ዘለና ሓይሊ ሕጂ ኢና ነውፅኦ ዘለና። ግዜ ሕጂ እዩ። ምፅባሕ ዝበሃል ነገር የለን። ኣብ እንታይ ክገብር እዩ፣ ሰላም ገብሩ እዮም፣ ምስ በራዶ ከዱ፣ ገለመልታት እዚ ኣየድልን እዩ። ኣብ ሰዓት እዚ ኣብኡ ንሓስብ ኮይና ከም ተቓለስቲ የለናን ማለት እዩ። ኢድና ከነውፅእ ኣለና ወይ ድማ ክንእለ ኣለና ማለት እዩ ካብ ተቓልሲ። ከዛ ተገዲስና ብዛዕባ ሃገርና ክንሰምዕን ክንዝትን ንመፅእ ኮይና ከምዚ ኣብ ፓልሩም ሕጂ ብዙሕ ነገር ቁም ነገር ዝግበሮ ፓልሩም እዩ። ሕጂ መፂና እንተ ደኣ ኣገዳሲ ነገራት ከምዚ ክንዛረበሉ ወይ ክንከታተሉ እንተ ደኣ ዘይንሓስብ ኮይና ከምዚ ሓድነትና ዝበለትና ናይ ካስማን ገለታት ክመፅእ ከሎ መን ተባኢሱ ቢሉ ገለታት ተሃሪሞ ገለታት እንተ ደኣ ዘገድሰና ኮይኑ እዚ I think ኣብ ቃልሲ የለና ክንወፅእ ኣለና ካብኡ ናይ ምዝንጋዕ ቦታ ክንደለና ማለት እዩ። ስለዚ እቲ ብኣኽብሮት ማለት ድሕር ዘይተረዳእኩም ነገር ኣልዩ ክነረድእ ድልዋት ኢና። ዝጎደለ ተልዩ ከዓ ከም ዝጎደልኩም ነቐፌታ እውን ኣስምዑና፣ ፀገም የብሉ። ዋላ ሓንቲ ከም ዘይገበርኩሞ ኢልኩም እውን ሬዲ ክንሰምዕ ንኽእል ክንመሃር ንኽእል ኢና። ግን ኣብ ሰዓት እዚ ኤርትራ ትጠፍእ ኣላ፣ ኣብይ ከምዚ ገይሩ ገለመታት እናበልካ ምዝራብ it's okay ከም ክኸውን ይኽእል እዩ። ግን እንታይ ኢኻ ትገብር እሞ ንስኻ? What you gonna do ብለካ ኣሜሪካ ክሃርመካ የብለካ፣ እንታይ ክትገብር ኢኻ ብለካ። ንስኻ ስጉምቲ ክትወስድ ኣለካ ማለት እዩ። ዓዲ ከም ትጠፍእ ዘላ ነዊሕ ኢና ጌርና ካብ ንፈልጥ። በዚ ሕጂ እውን ኣይንፅበይና ሓድሽ ነገር ክቕየር ኣይኮነን። እቲ ነገር እንዳደኸምና ንኸይድ ኣለና፣ ንሳቶም ከዓ እንዳበርትዑ እዮም ዝኸዱ ዘለዉ። ሕጂ ነዚ ሚዛን እዚ ክንግምጥሎ ክንክእል ኣለና። ንሕና ክንብርትዕ እዩ ዘለና። ተኻኣልና ማዕሪኦም ንኸውን፣ ተዘይከኣልና ካብኦም ላዕሊ ክንከውን እዩ ዝግብኣና። ስለዚ ኣብ ከምኡታት ሓሳብ ተኣቲና ቁሩብ ህይወትና ከነመሓይሽ ንኽእል ኢና። ኣብ ዓለም ከነብር ዘለና ከም ደቂ ሰባት ከማን ካብዛ ዓለም ክንፋኖ ከለና ብፅቡቅ ክንከይድ ንኽእል ኢና ማለት እዩ። ሕልናና ክዓርፍ ይኽእል እዩ። ዘይኮነ ብዚ ናይ ታሽም ካልእ ዓለም ናብራ ንነብር ኣለና ማለት እዩ። እቲ ሓቂ ንፈልጣ ኣለና፣ ግን እቲ ሓቂ ክንሰርሓላ ይድነልና። መን እከለ ስራሕ ኣይዎ ስቕ ኢልካ ትሪኦ። ምስ ተገድዐ ከዓ ደኺሙ ታሽሙ ከይድ ይፅጋዕ። ስለዚ ሲ ባኹም ንሕና ብዙሕ ንሓቶ ነገር የለን። ዋላ ኣጆኹም ተበልኩና እኹል እዩ። ካባኹም ዝዖስ እዩ። ብዝተረፈ የቐንየለይ። Thank you again ሕድሪ ጀጋኑ። Thank you ሓድነትና። ማይክ ፍሪ። ኦኬ፣ ስማዕ ኣለኹ ዶ ኣነ? ኣነ ንእሽተይ ሓሳብ ክህብ እየ ኣብዚኣ እስኪ። ኣለኹ ዶ? ስማዕ ኣለኹ እስኪ ሓደ ሓደ በሉ። ኦኬ፣ thank you። እንታይ ደኣ ሓደ፣ ኦኬ፣ thank you። እዎ እዛ ምድማር እያ ተሻቕለና ዘለና። ሓቅኹም እዚኣ ክድምሩና፣ ናይ ብሓቂ ክድምሩና እዮም። ከይደመሩና ከለዉ ኣይንዘንግዕ። ኣነ ብሓቂ እየ ዝብለኩም ከለኹ፣ እዞም ሰባት እዚኦም ክድምሩና እዮም። ሕጂ እዚ ዝግበር ዘሎ ፌስቲቫል ኣነ እኳ ክጽሕፍ እየ መጽየ፣ ናይ ብሓቂ መጽየ ኣብ ጄኔቭ። ምኽንያቱ እዚ እንታይ ትስሕቁ እዚኦም ትስሕቁ ዘለኹ፣ ኣነ ቁም ነገር እየ ዝዛረብ ዘለኹ። ሕጂ ከምዚ ክበሃል ዝጸንሐ። ኦኬ፣ ሳት፣ ሓንሳብ ጽናሕ፣ ሓንሳብ። ኣብ መጀመርታ ኣብ ጂኔቭ ኣይኮነን እዚ ፌስቲቫል። ኦኬ፣ ፕሊዝ። ኦኬ፣ መን ኣሎ ኣሕዋት? ማየር ኣለኻ ዶኒ? ንዑመ እስከ ተሳተፉ ከምዚ ክትብሎ ጸንሓት ሓፍትና። ቪቫ ደንቨር፣ ሓቅኻ ኢኻ፣ ቪቫ ደንቨር፣ ደንቨር በሎ። እሳት ኣብ ስቱትጋርት ኮይኑ ያ። ክሳተፍ። ኦኬ፣ ሓሳባትካ ሃብ ማየር። ኦኬ። እሺ፣ ኣጆኹም ኣጆና። ኣብ ታሪኽ ናይ ኣቦታትና ተራእዩ ይፈልጥን እዩ። ቪቫ ንኢትዮጵያ መራሒ፣ ቪቫ ወዲ ኣፎም ዝብል ዘሎ ሓደ። ኣቦታ ኢሎም ኣይፈልጡን እዮም ቪቫ ንኢትዮጵያ። ንሕና ኸዓ ሓድነትና ጌርና ደንቨር ክስዕር እዩ፣ ህግደፍ ወዲቑ እዩ። ወዲቑ ምዃኑ እኳ ኣብ ኣንድነት ኣብ ክስታዩ ባዕሉ ርእይዎ እዩ። ሓደ ህዝቢ ኢና ዝብል ብዘረባ እዩ። ሕጂ ኢትዮጵያ ሓንቲ ትኹነልና። ኢትዮጵያ ኣብ ገዝኦም ከይደሲ ኢትዮጵያ ጥራይ ይብሉ ነይሮም። ኢትዮጵያ ሲ ናይ ዩኒቲ ናይ ኢትዮጵያ እዩ ዝገድሰና። ናይ መሬትና ከይብሉ ሲ መሬትና ዝብሉ ነበሩ ገዲፎም ናይ ኢትዮጵያ ከም ዝሰርሑ ነበሩ። ሕጂ ተፈሊጦም ናይ ኢትዮጵያ ከመይ ገይራ ኢትዮጵያ ሓንቲ ትኸውን፣ ስትሮንግ ኢትዮጵያ ትኸውን ዝብል ሕልሚ ናይ ኢሳያስ ኣብ ግብሪ የርእየና ኣሎ። ሕጅስ ደንበር ከዓ ክትዕወት እያ። ህግደፍ ወዲቑ ምዃኑ ኣፍሊጡ እዩ። ተንበርኪኹ ኢትዮጵያ ሓንቲ ትኹነለይ ዝብል በፂሑ እዩ። ሓንቲ ከም ሓንቲ ገበርኩን እዩ ዝብለና ዘሎ። ንህዝቢ ኤርትራ ኢንሳልት ገይሩ ሕጂ ኣብ ትሕቲ ኢትዮጵያ ክሕባእ ፍትን ኣሎ። ጉዱ ወፂኡ እዩ። ካብ ኢትዮጵያ ሓሊፉ ክጠፍእ እዩ ኢሳያስ ሕጂ። ኤኒወይ ኣጆኹም ኣጆኹም፣ ደንበር ቪቫ ደንበር፣ ንራኸብ ኢና። ኦኬ፣ ታንክ ዩ ባባ ኤነርጂ። ኦኬ፣ ኔቨር ጊቭ ኣፕ። ኦኬ፣ ማይክ ንዓኻ ወርሃው። ታንክ ዩ፣ ታንክ ዩ። እወ፣ ኣነ እቲ ምባል እኳ ኩሉ ኢልኩሞ እኮ፣ እቲ ጉዳይ ከዓ ጉዳይ ኩላህና ስለ ዝኾነ ዋላ ሓደ ንሓደ ክነግሮስ ዋላ ሓንቲ ክስታይ ኣይኮነን። ምክንያቱ ካብ ተመክሮና ካብ ዝሓለፈ ኩነታትና ንመሃር እየ ዝብል ኣነ። ናህና ፋሕፋሕን ናህና ነንሕድሕድካ ምባእስን ኣብ ምንታይ ደረጃ በፂሕና ኣለና? ሕጂ ከዓ እቲ ናይ ምድንጋር እንታይ ሽሙታት ኩሉ ተቐንጢጡ እዩ። ብዛዕባ ስርዓት እዚ ዝደናገር ዝነበረ ሰብ ኣብቂዑ እዩ እየ ዝብል ኣነ። ምክንያቱ ብንፁር ሓንቲ ቃል ኢልካ ወያኔ ዶ ኢትዮጵያ ዶ እንዳበለ ንዓና ዝፀርፈና ዝነበረ ብኸመይ ኣገባብ ንሱ ብግሁድ እቲ ናይ ብሓቂ ድሌትን ዕላምኡን ናይቲ ስርዓት እዚ የርእየና ኣሎ ብተግባር። እሞ ብክንደይ ኣሽሓት ክንደይ ፀለምትን ቀያሕትን ኣሕዋትና ዝኸፈልናላ ሃገር ናበይ ገፃ ተንቆልቁል ኣላ ንሪኦ ኣለና። እሱ ከዓ ብሰንኪ ናህና ሓድነት ዘይምህላው እዩ። ንሕና ነንሕድሕድና ኣብ ዝጠቅምን ዘይጠቅምን ክንጓተት እታ ዓዲ መፃወቲ ትኸውን ኣላ። ርኢና ከይፀገብናያ እውን ክትጠፍእ ትኽእል እያ ከም ዘለናያ እንተ ደኣ ተጓዒዝና። ስለዚ ካብዚታት ሽግራት እቲ ወፂና ናይ ዝሓለፈ ሓሊፉ እዩ። ሕጂ እንታይ ክንገብር ኣለና? ወሳኒ ህዝቢ እዩ እንዳበልና እቲ ህዝቢ ክለዓል ኣለዎ ንጉዳይ። ቀሊል መስዋእቲ ኣይኮነን ነዛ ሃገር እዚኣ ተኸፊልዋ፣ ክሳብ ሕጂ እውን ይኽፈል ኣሎ። ናይ ዝሓለፉ ሓሊፎም ኩነታቶምን ደሃዮምን ዘየለ ኣሕዋትና ቁፅሪ የብሎምን በዚ ስርዓት እዚ። ስለዚ ንሕና ኣብዛ እዋን እዚኣ ከም ህዝቢ ምስ ኩሉ ሽግራትና እምበር እኳ ኣነ ሽግራትን ፍልልያትን ኣለና ኢለ ኣይሓስብን እየ ከም ህዝቢ። ኩላና ተራኽበና ግን ሓንቲ ሃገር ስለ ዘላትና እዛ ሃገር እዚኣ ካብ ኢድና ከይትመልቕ ጉዳይና ባዕልና ክንከታተሎን ክንሕዞን እዩ ዝግባኣና። ስለዚ እዚ ናይ ዴንቨር እውን ነዚ ሕቶታት እዚ ዘበለ እዩ፣ ዝዓለመ እዩ። ምክንያቱ ከም ህዝቢ እንተ ደኣ ንሕና ተጠራኒፍና ንዓና ክዓግተና ዝኽእል ጉዳያት ኣይክህሉን እዩ። ኩሉ ሽግራትና ህዝቢ ብህዝቢ ክንፈትሖ ንኽእል ኢና። ሽግር ናህና እዚ ስርዓት ደኣ እምበር ኣብ ውሽጢ ህዝቢ ኤርትራ ዋላ ሓንቲ ፍልልያትን ባእስን ተራእዩ ኣይፈልጥን እዩ ኣብ ተመክሮና። ሕጂ እውን ነቲ ዝሓለፈ ቦታትና ዝሓለፈ ናብ ንቡር ክንመልሶ ናይ ኩላህና ተራን ተሳትፎን ዝሕተተሉ ዘሎ እዋን እዩ። ኣነ ናይ ብሓቂ እዚ ናይ ዴንቨር ከም ኣጋጣሚ ኣብ ፅቡቅ እዋን እዩ ዝግበር ዘሎ። ኣብቲ ናይ ብሓቂ ዘድልየና እዋን እዩ ዝካየድ ዘሎ። እሱ ከዓ ናይ ኣጋጣሚ ጉዳይ እዩ። ኣድላይነቱ ናይ ህዝቢ ምጥርናፍ ክሳብ ክንደይ ከም ዘለዎ ክሕሰብ ፀኒሑ፣ ህዝቢ ኩሉ ክዛረበሉ ፀኒሑ በብወገኑ። ከም ኣጋጣሚ ከዓ ኣብቲ ዝኸፍአ ኩነታት ሕጂ እቲ ሃገር ኣብ ዕዳጋ እንተበልና ሓሶት ኣይኮነን፣ ኣብ ዕዳጋ ዘውርድዋ ዘለዉ ትካሉ ከመይ ጌርና ንሕና ንከላኸላ? እዩ እቲ ቀንዲ ዕላማ። ስለዚ ህዝብና ሕጂ እውን ከነድሕን እንተ ደኣ ኮይንና ንሕና እቲ ሓድነት ከነምፅኦ ክንክእል ኣለና። ሚስጢር ናህና ወይ ድማ ሓይሊ ናይ ኤርትራውያን ካብ ቀደም ኣትሒዝካ ኣብ ሓድነትና እዩ። ኣብ ግዜ ቃልሲ ከምዚ ሕጂ ዘለናዮ ነይሩ እንተዝኸውን ኣይምስተዓወትናን ነርና። ሓድነት ስለ ዝነበረና ግን ዋላ እንዳተፀላእናስ ተመሓላሊፍካ ዘይምሃብ ባህርያት እዩ ነይርዎ ኤርትራዊ። ሓደ ኤርትራዊ ሓዉ ክብደልን ክውፃዕን ዘየፍቅድ ዝነበረ ህዝቢ እዩ። ኣብዚ እዋን እዚ ግን ጎዲሉን በኺሩን ዘሎ እዚ ስለ ዝኾነ ነዚ ከመይ ጌርና ንመልሶ? እንተ ደኣ እዚኣ ክንገብራ በቂዕና ንዝኾነ ሽግራትና ንክንፈታሕ ፀገም የብሉን። ብዓብዩ ከዓ ካብዞም ዓበይቲ ምሁራት ኣሕዋትና ብዙሕ ነገር ክንምሃር ዝግባኣና ምስኦም ከይተረፈ እዩ እዚ ስርዓት እዚ ባኢሱና ነይሩ። ምሁር ተበላፂ ዶ ምሁር ከምዚ ዶ እንዳበልካ ነቶም ምሁራት ካባና ከም ዝሃድሙ፣ ተቐባልነት ከም ዘይረኽቡ እዩ ክገብር ፀኒሑ ስርዓት እዚ። ኣቦታትና ግን ብኣንፃሩ ዘይተወቕረ ነየድሕን ዘይተምሃረ ነየድሕን እዮም ዝብሉ ነይሮም። ሕጂ ነቶም ተማሂሮም ዘለዉ ኣሕዋትና ሽግራትና ኩሉ ብኸመይ ኣገባብ ካብ ምንታይ መፂኡ ሽግራትና መፍትሒ እንታይ ኢሎም ተመያይጦም እቶም ብዝሃቡና ኣገባብ ከዓ ንሕና ተሓባቢርና ኣብ ንቡር ኣብ ናይ ቀደምና ተመሊስና ህዝብናን ሃገርናን ከነድሕን ናይ ኩላና ሓላፍነት እዩ። እሞ እዚ ኣብ ዴንቨር ዝካየድ ዘሎ ፅባሕ ከዓ እዚ ዝዓለመ እዩ። ተሳትፎ ናይ ኩላህና እንተዘይሃልዩ ትርጉም የብሉን። እዚ ከዓ ናይ ሓደን ሓደን ኣይኮነን፣ ናይ ኩላህና እዩ። ንሕና እቶም ነዚ ጉዳይ ነበግሶ ኢና ዘለና እምበር ወናኒኡ ህዝቢ እዩ። ናይ ህዝቢ ጉዳይ ጥራይ ምብጋስ፣ ካልእ ዋላ ሓንቲ ሓላፍነት የብሉን። ምድላው ጥራይ ከምዚ መርዓ ክትገብር ከለኻ መዳለውቲ ተዳሉ ከምኡ እዩ። እቲ ውራይ ዘዕርፎ ግን ህዝቢ እዩ። ስለዚ እዚ ጉዳይ ጉዳይ ናይ ኩላህና እዩ። ንሓደ ዝረእኾ ንሓደ ዝቐርቦ ጉዳይ ከም ዘይኮነ ንዝኾነ ይኹን ኣካል ነዚ ከነበግሶ ከለና ከዓ ካብ ዝኾነ ውድብ ድዩ ኦርጋናይዜሽን ድዩ ካብ ዝኾነ ዋላ ሓንቲ ብድሕሪኡ ዘሎ ወይ ተፅዕኖ ዘሎ ወይ ካልእ ክስታያት ዘይብሉ እዩ እዚ ጉዳይ። ስለዚ ጉዳይ ጉዳይና እዩ በሃላይ እየ። ነዚ ክትገብር ከዓ ብዙሕ ነገር እዩ ዘድልየካ። ብዙሕ ነገር ስለ ዘድልየካ ነዚ ክንገብሮ ከለና ኣብ ጁባና ተኣማሚንና ኣይኮንና፣ ኣብ ጁባና ህዝብና። ህዝብና ከዓ ካብ ቀደሙ ትልግሲ ኣሎ። ንጉዳዩ ከዓ ዝጓየየሉ ህዝቢ ስለ ዝኾነ ንዕኡ ተኣማሚንና ኢና ነዚ ጉዳይ ከምዚ ክንገብር ንኽእል ኢና። ሓንሳብ ነነበግሶ ዳ እምበር ኣብ ድሌት ናይ ኩላህና ዝነበረ ጉዳይ እዩ። እታ ስጉምትስ መን ይጀምር እስከ ነበግሶ እምበር ሓንሳብ ምስ ተበገሰን ምስ ተለዓለን እዚ ህዝቢ ዓጋቲ ይኹን ኣብ ዝብል እሙንቶ ኢና ነዚ ጉዳይ እስከ ንጀምሮ እስከ ንፈትኖ ኢልና ኣብ ህዝቢ ተኣማሚንና ኢና ነዚ ጉዳይ ጀሚርና። ስለዚ ነዚ ኩሉ እዚታት ከተዳሉ ከዓ መዓት ገንዘባት ከም ዘደሊ ዋላ ሓንቲ ዘጠራጥር ኣይኮነን። ኣነ ንዓኻትኩም ክሕብረኩም ኣይክእልን። ስለዚ ናይ ብሓቂ ናይ ሓገዝ ገንዘብ የድሊ ኣሎ። እሞ ኩሉ ሰብ ሕጂ ብዛዕባኡ ንሕና መምሃራን ክንኮነሉ ኣይኮናን ወይ ድማ ንሕና ንሕብሮ ሰብ የለን ማለት እዩ። ኩላህናስ ንፈልጦ ኢና፣ እዚ ጉዳይ ጉዳይ ኩላህና እዩ በሃላይ እዩ። ስለዚ ኩሉ ሰብ ኢደይ ኢድካ ክብለሉ፣ ኩሉ ሰብ ክሳተፍ፣ ምክንያቱ ናይ ሓደን ሓደን ጉዳይ ኣይኮነን፣ ናይ ኩላህና ጉዳይ ስለ ዝኾነ ኣብ ምዕዋቱ ዝለዓለ ተራ ግደ ክፃወት ዝኽእል ኩላህና እዩ። ዓወት ናይዚ ከዓ ዓወት ናይ ኩላህናን ናይ ህዝብና ብዓብዩ እዩ። እቲ ፀገም ዘሎ ህዝብና ንሕናስ ኣትሊስት ካብኡ ንሓይሽ ኣብ ሓደ ነፃ ዝኾነ ሃገራት ንነብር ኣለና። ናጽነትን ክብርን ስኢኑ ዘሎ ህዝብና ግን ኣብቲ ንቡር ቦትኡ ክንመልሶ ሓላፍነት ናይ ኩላና እዩ። ስለዚ ብግሁድ ነዚ ንምግባር እቲ ዘድሊ ዘሎ ገንዘባት፣ ናይ ገንዘብ ሓገዛት ኩሉ ካባኹም ንደልዮ ስለ ዝኾነ፣ እቲ ሓገዛት ሕጂ ኩሉ ሰብ በብዓቕሙ እንተዘወፊ እቲ ዝሓሸ ዝብል እምንቶ እዩ ዘለኒ። ኣብኡ ተኸድና ሕጂ እቲ ዝበለፀ ሰብ ዓዓቕሙ ክገብር፣ ወፈያታት ክገብረልና፣ ነቲ ጎዲሉ ዘሎ ከይተፃገምና ክነምልኦን ከነካይዶን ከነፀብቖን ኣብ ኢድኩም እዩ ዘሎ ኩሉ ነገር ባህላ። ስለዚ ማይክ ፍሪ፣ ሕጂ ግን ኣብ ናይ ሓገዝ ገዝና ወይ ድማ ሕቶታት ተሃልዩ ኣብ ዘለዉ ሰባት ክምልስዎ ዝኽእሉ ንዕኦም ዕድል ክንህቦም፣ ዘይበርሀ ሕቶታት ሃልዩ ኣብኡታት ክኣተና ዝበለፀ እዩ። ካብኡ ሓሊፉ ግን ኣብቲ ናይ ሓገዝ ኩላ ሰብ ኢደይ ኢድካ ክትብል ተስፋ ኣለና። ማይክ ፍሪ። ኦኬ፣ ቅድም ቅድም ጽቡቕ ኣይነበረን እቲ ድምፂ። ኣይነገሩኻን፣ ክነግሩኻ ነይርዎም። ጽቡቕ ኣይነበረን፣ ከምዚ ንጹር ኣይነበረን እቲ ተኸስታይ። ዝኾነ ኮይኑ እቲ መልእኽቲ በፂሑ እዩ። እቲ ኣልዒልኩሞ ዘለኹም ወይም ከዓ ተዓጢቕኩምሉ ዘለኹም ጉዳይ ተዓዊቱ ክወፅእ ኩሉ ኤርትራዊ ዝጽበዮ እዩ። እቲ ኣነ ጽሒፈ ነይረ፣ ምስ ሓድነትና ተረዳዲኤ፣ ንመጀመርያ ክኸውን ኢለ ኣይረኣኹን ስጋዕ ሕጂ ጽሒፈ ነይረ። እቲ ጸገም እንታይ እዩ ዘሎ? ኩሉ ካብ ጅባ ኤርትራውያን፣ ካብዞም ሲንግል ህዝቢ ስለ ዝኸውን፣ ኣብ ኩሉ ሃባ ጥራይ እያ ዘላ ስጋዕ ሕጂ። ሃባ ነቲ፣ ሃባ ነቲ፣ ሃባ ነቲ ስለ ዝኾነ እቲ ሰብ ከምቲ ቅድም ውፍይ ውፍይ ከብል ኣይትሪኦን። እዚ ግን ድልየት ናይቲ ቃልሲ ወይም ናይቲ ዝግበር ዘሎ ምድጋፍ ርሒቑ ኣይኮነን። ጸገማት ኣብ ነፍሲ ወከፍ ወዲ ሰብ ስለ ዘሎ ኮይኑ ይስምዓኒ። እቲ ካብ ኩሉ ኸኣ እቲ ዘይለመድናዮ ዘለና ናይ ብሓቂ ካብ ኩሉ ዜጋታትና ናይ ህዝቢ ኢና ኢልና ካብኡ ጥራይ ንጽበ ኮይንና። መብዛሕትኡ ከምዚ ዝኣመሰለ ፌስቲቫላት ክግበር ከሎ ስፖንሰርስ ኢኻ ትደሊ። ስፖንሰር ዝገብሩኻ ነዚ ጉዳይ እዚ ሃብታማት ኤርትራውያን ኣለዉ እኮ እዮም። ንዖም ኣናዲኻ ከምዚ ክንገብር ሓሲብና ኣለልካ ካብ ነዊሕ እዋን ስፖንሰር ትገብር። ስጋዕ ክንደይ ዝኣኽሉ ሰባት ክመፁ ዝኽእሉ እንተ ደኣ ኮይኖም ከዓ ኣብኡ ሓደ ንኣሽቱ ንኣሽቱ ስተንድ እናገበርካ ናይ ከምዚ ክራይ ማለት ትህቦም ኣለኻ፣ ዕዳጋ ትፈጥረሎም ኣለኻ። ልክዕ ከምዚ ኮሙን ኢኻ ትኸውን ዘለኻ። ናይ ኮሙን ማለት ምምሕዳር ማለት ብሓፂሩ፣ ነታ ትህቦም ቦታ ንሳቶም 1000፣ 2000 ከእትዉ ከለዉ ወይም ብሚእታዊት ወይም ከዓኒ ክንድዚ 100 ዶ፣ 20 ዶ፣ 30 ዶ፣ 50 ዶ፣ 60 ዶ ንብቹ ተባሂሉ እውን ዝወሃብ ኣሎ። ከምኡ እዩ ዝግበር ነይሩ። ብዙ ፌስቲቫላት፣ ዓበይቲ ፌስቲቫላት ንገብሮ ዝነበርና ንሕና። ኮታ እሱ እዩ። ካልኣይ ነገር ከዓ መብዛሕትኡ እዋናት እቶም ፌስቲቫል ዝገብሩ፣ ኣብቲ መጀመርያ እቶም ፌስቲቫላት ዝገብሩ ነይሮም፣ መግቢ ከምዚታት ዝቕርቡ፣ ካብቲ መግቢ እትዋት እቶ እዩ። ግን እተን ኣዴታት፣ እተን ክስታይ ከምኡ ስለ ዝቕርቦ ዝነበራ፣ ናይ ሓይሊ ጉልበት ይኹን ናይቲ ኩሉ እቲ ኣቑሑት ባዕላተን እየን ዝገብሮ። ስለዚ ከምዚ እትዋት ጌርና ንወስዶ። ኣብ መጨረሻ ምዕቡል ኣገባብ ክኻየድ ኣለዎ ብዝብል ሓሳብ ዘቕረብክዎ ኣነ እንታይ እዩ፣ ቤት መግብታት እንተ ደኣ ኣልዮን ተካርየን፣ ቤት መስተ እንተ ደኣ ኣልዮን ተካርየን። ሕጂ እቲ ናይ መስተ ብፍላይ እስኻ ክትዕድጎ፣ እስኻ ትዕድጎ፣ ነቲ ቤት መስተ በቲ ዕዳጋ ንሱ ዝዕድጎ ተብል። ግን ምስታ ፋብሪካ ክትራኸብ ከለኻ ክንድዚ ዝኣክል ክወስድ ከለኹ ናይ ኣቀራራቢ ክንድዚ ክወስደልኪ እየ፣ በቲ ዋግኡ ነቲ በዓል ባር ትሸጠሉ፣ እቲ በዓል ባር በቲ ገንዘብ ኣቱ ንዑ ተካርዮ ኢኻ። ግን ካበይ ኢኻ ተእቱ? ካብቲ ዋና ፋብሪካ እኮ። እዚታት ክንጥቀም ክንክእል ኣለና። እዚታት ክግበር ይከኣል እዩ። ምክንያቱ ምስተን ፋብሪካታት ምስተን ናይ ቢራታት ተሰማሚዕካ ክንድዚ ዝኣክል ህዝቢ ክመፅእ እዩ እንድሕር ዳ ትብል ኮንካ ክንድዚ ክጠልብ እየ፣ እንተ ደኣ ዘይተሸይጡ ክመልሰልካ ትበልኒ ኣለኪ፣ ውዕል ኢኻ ትገብር እኮ። ብከምዚታት ብብዙሕ ካብ መፅሓፍቲ ድዩ፣ ካብ ደረፍቲ ድዩ፣ ካብ ገለ ድዩ፣ ካብ ገለ ድዩ፣ ካብኡ ኣብቲ ፌስቲቫል እውን እንታይ ይግበር ነይሩ? ቅድም ፌስቲቫል ክትኣቱስ ትኸፍል ነርካ። ንኡ እቲ ሰብ ብነፃ ኣትዩ ኣብቲ ዝግበር ፀወታታት ግን ከፊሉ ከም ዝኣቱ ትገብር። ኣብቲ ዝግበር እቲ ዝደለየ ከፊሉ እዩ ዝኣቱ። ስለምንታይ? ህቡ ተፃዋታይ እንተ ደኣ ኣሎ ክተርፍ ዝደሊ የለን። ኣይኮ ሕጂ እቲ ስትራተጂ ኣብኡታት ኢኹም ዝያዳ ከተስተብህሉ ዘለኩም። ገንዘብ ሃቡና ገለ እናበልካ ብእኡ ክሽፈን ይኽእል እዩ ዝብል እምነት የብለን። ኣነ እዚ እቲ ምኽሪ ወሃበና ገለ ትብልዎ ዘለኹም ነቲ ምኽሪ ክኸውን እዩ። እንተ ደኣ በታ ዓቕመይ ግን ብዙሕ እዩ ዝውጥጠና። ንጅነቭ ክትከይድ ዶ፣ ንውድብ ዶ፣ ንሲቪካዊ ማሕበር ዶ፣ ንኮሚኒቲ ዶ፣ ሰማ መዓት ገንዘብ ንደቅኻ ዘይገበርካዮ ንደገ ዝወፅእ ብዙሕ እዩ። ፀገም ኣለዎ እዚ ኤርትራዊ ተዋሳኣይ ኤርትራዊ ማለት እየ። ተረድእዎ ኢኹም። ነቲ ትገብርዎ ዘለኹም ዘይምድጋፍ ዘይኮነስ ካብ ዓቕሚ ምሕፃር ክኸውን ይኽእል እዩ በሃላይ። የቐንየለይ። ኣበና ባባ ኤነርጃ ብጣዕሚ ነመስግን። ኦኬ፣ ካልእ ሓሳባት ዘለዎ ሰብ ኣሎ ድዩ? ኦኬ፣ ኔቨር ማይክ ንዓኻ ብራዘር። ኖ፣ ብዙሕ ክስማዕ ኣይፀንሐን ኢሎምኒ። ናብ በቆር ተሰሚዕኩሞ ይኣክል ካብ መጀመርያ እንተዝሕበር ፅቡቅ ነይሩ። ጀነራል እዚ ኤነርጂ ክትብሎ ፀናሕካ ፅቡቅ ኣለካ። ኣብ መጀመርታኻ ብዙሕ ነገራት ክኸውን ይኽእል እዩ። ምክንያቱ ንሕና ናይ መጀመርያ ጉዳይና ስለ ዝኾነ፣ ብዙሕ ጌጋታት ክህልወና እዩ። ተመክሮታት ዘይምህላው ኣፀጋሚ እዩ። ዓቕምታትን ክእለታትን ሃሊና ዘይኮና ንገብሮ ዘለና እቲ ድልየት እዩ ጥራሕ። ግን ከምዚ ካብ ትብሎ ዘለኻ ካብ ከምዚታት ክንመሃር ናይ ግድን እዩ። ኣብ ከምኡታት በብመጠኑ ዝበልካዮ ከምኡታት እውን ሓሳባት ኣሎ። እቲ ናይ መስተ ይኹን ናይ መእተዊ ይኹን ክህሉ እዩ። ካልእ እቲ ዋላ ኣብ ክግበር ዘይፀንሐ ወይ ድማ እቲ ግሉፅነት ኩሉ ግዜ ንኸሶ ካባይ ጀሚርካ ዝብሎ ገንዘባት ተዋፂኡ ወይ ድማ ኣብ ከምዚታት ዝተዋፀ ገንዘባት መዓሉ ኣበይ ውዒሉ፣ እንታይ ኣትዩ፣ እንታይ ወፂኡ፣ ህዝቢ ክፈልጥ ናይ ግድን እዩ ዲዛርቭ። ምክንያቱ ገንዘብ ናቱ እዩ፣ ናይ ጅባኻ ገንዘብ ኣይኮነን፣ ናይ ህዝቢ ገንዘብ እዩ። ኩሉ ፀብፃብካ ከተረክብ ይግባእ። ኣባና ኣብ ከምዚታት ኣብ ተመክሮና ብዙሕ ሽግራት ተራእዩ። ኣብ ገለገለ ደሓን ዕዉት ነይሩ፣ ኣብ ገለገለ ግን በጃኹም እባ ሕሳብ ግበሩ፣ እንታይ ኣሎ እንታይ የለን፣ እንታይ ተገይሩ ኩሉ ክፍለጥ ኣሎ ዝብል ርእይቶታት ካብ ኩላትና ክፈስስ ፀኒሑ እዩ። ኣይስማዓን ኣሎ ሕጂ ወይ ድምፂ ብለኒ ኣሎ። ሕጂ ኸ? ሕጂ ኸ ስማዕ ኣሎ? ኦኬ፣ ፅቡቅ። ንሕና ግን ብዝተኻእለ መጠን እቲ ጉዳይ ኣካውንታብሊቲ ዘሎ፣ ቸክ ኤንድ ባላንስ ዘሎ፣ እተን ገንዘብ ሳንቲም ብሳንቲም እንተኾነ ኣብ ውሽጢ ሓደ ሰሙን ኣይኮነን ከማን ኣብ ውሽጢ ክልተ ሰሙን ሕሳብና ፀብፃብና ንህዝቢ፣ ምክንያቱ እቲ ገንዘብ ገንዘብ ህዝቢ እዩ። ንህዝቢ ከነረክባ ወይ ኣብዚ መፂና ዝተገበረ ኩሉ ዝኣተወን ዝወፀን እንታይ ኮይኑን ከነረክብ ድልዋት ኢና። ወይ ድማ ኣበርቲዕና ነዚ ጉዳይ እዚ ብልክዕ ክንሰርሓሉ ምዃንና ኣነ በዛ ነብሰይ ቃል ይኣቱ ማለት እዩ። ወይ ድማ ኩላህና ከምኡ ዓይነት ኣረኣእያ እዩ ዘለና። ናይ ሰሙን ተዘነዊሓ ኣብ ውሽጢ ክልተ ሰሙን ፀብፃብና መፂና ኣብዚ ክንህብ ከም ንኽእል። ከምቲ ሓውና ኤነርጂ ክብሎ ዝፀንሐ ከዓ፣ እወ፣ ፀገማት ኣሎ። እቲ ህዝቢ ኣብ ውሽጢ ጥራይ ኣይኮነንስ፣ ዘሎ ህዝቢ እውን ከም ተሃሰየ ይርድኣና እዩ። ኣብ ኩላህና ዘሎ እዩ። እቲ ጸገም ግን እንታይ እዩ? እቲ ናይ ቀደምን ናይ ሕጅን ቁሩብ ኣብ ምውድዳር ጸገማት ክህልወና እዩ። ምኽንያቱ እቶም ኣለዎም ዝበሃሉ ክስታይ ኣይኮነን፣ ከምቲ ናይ ቀደም ተወፋይነት ኣይትርእየሎምን ኢኻ። ግን ካብቲ ኩሉ ህዝቢ እውን እንተ ደኣ በብመጠኑ ይብዛሕ ይውሓድ ክዋጻእ ክኢሉ ነቲ ጉዳይ እኹል ክኸውን እዩ። እቲ ቀንዲ ዕላማ ኸኣ እንተ ደኣ ተረፍ ገንዘባት ሃልዩካ እንታይ ክኸውን እዩ ነቲ ገንዘብ፣ ንምንታይ ገንዘብ ንዝብል እውን እንታይ ሽሙ ኣውፂናሉ፣ እንታይ እሱ ዝብል ብህዝቢ ትውነን ሬድዮ እሞ ንህዝብና ከዓ ቀጥታ ብኢንተርኔት መብዛሕትኡ እቲ ናይ ስለምንታይ እተን ዘለዋ እውን ዘይተማዕብልዎን ገለ ክበሃል ይከኣል እዩ። ግን ጀነራሊ እተን ካልኦት ብኢንተርኔታት ገለ ስለ ዝፍንደዋ ብጀካ ሓንቲ እቲ ናይ ኢንተርኔት ኮኔክሽን ይኹን እቲ ኣብ ገዝኡ ኮምፒውተር ወኒኑ ናይ ኢንተርኔት እንታይ ሽሙ ዘለዎ እውን ውሑድ ስለ ዝኾነ ብሾርት ዌቭ ገይራ ቀጥታ ናብ ህዝብና ከተራኽበና ትኽእል። ንህዝብና እቲ ኩሉ ተሓቢእዎ ዘሎ ኢንፎርሜሽን ከተብፅሓሉ ትኽእል ብሾርት ዌቭ፣ ዋላ ኣብ ድፉዕ ኮይኑ ሰራዊት ክሰምዓላ ዝኽእል። ምኽንያቱ ዋላ እቲ ሰራዊትስ ሬድዮ ዘይውንን የለን። ከምዚ ስለዝኾነ ንህዝብና ክራኽበና ዝኽእል ኣገባባት ንኽንምስርት ከነላዕሎ ንኽእል። እቲ ምዕብልና እቲ ኢንፎርሜሽን ንረኽቦ ብማዕረ ክንተሓባበረሉ ንኽእል። ብህዝቢ ትውነን ናይ ሬድዮ ናይ ምምስራት ዕላማታት ኣሎ ቀጻሊ ካብኡ ምስኡ ዝኸይድ ማለት እዩ። እዚ ክንብል ከለና ግን እዛ ሬድዮ እዚኣ ከም ስርዓት ሽማግለታት ወፂዋ ካብ ህዝቢ፣ ብህዝቢ ትመሓደር፣ ብክኢላታት ትመሓደር እያ ክትከውን እቲ ድሌታት ዘሎ ማለት እዩ። ሕጂ እቲ ናይ ገንዘብ ኩላህና ኣብ ደገ ዘለና ናይ ብሓቂ 20 ቅርሺ፣ 30 ቅርሺ፣ 40 ቅርሺ ናይ ሻህና ናይ ቡና ከቢልና እንተ ደኣ ተወፋይነት ሃልዩ ክግበር ይከኣል እዩ። እቶም ኣለዎም ዝበሃሉ ኣሕዋትና ከዓ ውሑዳት እዮም። ኣብዚ እንተ ደኣ ርኢኻ ኣብ ዝኾነ ዳርጋ ኩላህና ሓደ ለቨል እዩ ዘለና ኣብቲ ናብራ ወይ ድማ ሰሪሕና ንኣቱ ኩላህና ስለ ዝኾንና ንግዚኡ ምስቲ ብዓዲ ሓውኻ ከምዚ ኮይኑ ብሉኻ፣ ሓወቦ ከምዚ ብሉኻ፣ ወዲ ገዛውትኻ ከምዚ ኮይኑ ብሉኻ፣ በዚ ናብራ ኣይጠዓሞን እዚ ደገ ዘለዉ ፍሉጥ እዩ፣ ኩላህና ንሪኦ ዘለና እዩ። እዚ ኣብ ግምት እንዳኣተና እቲ ዝድለ ዘሎ ሓገዛት በብዓቕሙ ሰብ ዋላ 5 ቅርሺ ትኹን 10 ቅርሺ ትኹን ሓገዝ እያ ካብ ዝብል ወይ ከዓ እቲ ተሳታፍነት ናይ ኩላህና ኣድማዕነት ካብ ብዙሓት ከዓ መዓት ክወፅእ ይኽእል እዩ ካብ ዝብል እሙንቶ እዩ። ኣብ መጻኢ ግን ከምዚ ትብሎ ዘለኻ ካብ ኩሉ ግዜ ከነብል ንህዝቢ እንዳሓተትና ክስታይ ንገብር ካልእ መዳያት ከምዚ ዝሃብካዮ ሓሳባት ከምኡታት እንዳመፀ ዝመሓሸሉ ኣገባባት ኩላህና ናይ ምንዳይ ሓላፍነት ኣለና ማለት እዩ። ሕጂ ግን እታ ቀንዲ ዝሸገረት ከምዚ ዝበልኩኻ ናይ መጀመርታና ጉዳይ ስለ ዝኾነ እቲ ናይ ዓቕምታትን ናይ ክእለታትን ጸገማት ክህልወና ከም ዝኽእል ኣብ ግምት ከተእትዎ ኣለኩም ማለት እየ። ስለዚ እቲ ዕበ እቲ ንኣስ ኩሉ ሰብ ዓቕሙ ክገብር ተስፋ ንገብር። እዚኣ ኢና ንሓትት ዘለና ማለት እየ። ማይክ ፍሪ፣ የቐንየለይ።